ተአምሪሁ ለመልአክ ክቡር ሚካኤል ሊቀ መላእክት ዘከመ ረድኦ ለፋሲለደስ ወዘከመ ዐቀቦ ወጾሮ ዲበ ክነፊሁ ብርሃናውያን በረከቱ የሀሉ ምስሌነ ለዓለመ ዓለም አሜን። ወኮነ ፋሲለደስ ይተግህ ወይጼሊ በሌሊት በድንጋጼ ዐቢይ ወገዐር በውስተ ልቡ ወይፈቱ ከመ ይኩን ሰማዕተ። ወናሁ ሊቀ መላእክት ሚካኤል አስተርአዮ ሎቱ በንዋም በገጽ ዘምሉእ ፍሥሓ እንዘ ይብል ሰላም ለከ ኦ ፋሲለደስ ሐራሁ ለክርስቶስ ተፈሣሕ እስመ ተጽሕፈ ስምከ ውስተ ኢየሩሳሌም። ተፈሣሕ ኦ ፋሲለደስ እስመ በጽሐ ምጽዋትከ ኀበ መንበሩ ለእግዚአብሔር። ተፈሣሕ ኦ ፋሲለደስ እስመ አንተ ትከውን ርእሰ በውስተ ሰማያት በከመ ይእዜ በዲበ ምድር። ሰላም ለከ ኦ ፋሲለደስ እስመ ተጽሕፈ ስምከ ወስሞሙ ለአዝማዲከ ውስተ ቤተ ክርስቲያን ዘበኵር በመንግሥተ ሰማያት። ተፈሣሕ ኦ ፋሲለደስ እስመ ሐነጸ ለከ ቤተ መጠነ 3 ዓመት። ሰላም ለከ ኦ ፋሲለደስ እስመ አልዐለ ቅጽረከ ወቅጽሮ ለየሱጦስ ወአጥራሃቲሆሙ ለለአሐዱ አሐዱ እምውሉድከ ከመ ዳዊት ንጉሥ በሰማያት። ተፈሣሕ ኦ ፋሲለደስ እስመ ጸፈሩ እምአእባን ክቡራት ወዕንቈ ባሕርይ በውስተ ሀገረ በግዑ ለእግዚአብሔር። ተዐገሥ ኦ ፋሲለደስ አነ ውእቱ ሚካኤል ሊቀ መላእክት ዘሀሎኩ ምስሌከ እምንእስከ እስከ ይእዜ ወአድኀንኩከ እምኵሉ ምንዳቤከ። ወካዕበ አነ አድኀንክዎ ለየሱጦስ ወልደ እኅትከ ወአውፃእክዎ እምእዴሆሙ ለሰብአ ፋርስ ወአነ ዘአጽናዕክዎ ለአውሳብዮስ ወልድከ እስከ ቀተሎሙ ለጸላእቱ። ወአነ ይእዜ መጻእኩ ከመ እጹርከ ዲበ ክነፍየ ወአዕርገከ ውስተ ሰማያት በዐቢይ ስብሐት ወአብጽሐከ ኀበ እግዚእየ ኢየሱስ ክርስቶስ ያርኢከ ወያጠይቅ ኵሎ ዘይበጽሐከ ወኵሎ ዘትገብር። ወሶቤሃ ከልአ ወአእተተ ፍርሃተ እምላዕሌሁ ወጾሮ ዲበ ክነፊሁ ዘብርሃን ወአዕረጎ ውስተ ሰማይ ሣልሲት ወአቆሞ ቅድመ ክርስቶስ መልአከ እግዚአብሔር ሚካኤል ሊቀ መላእክት ለቅዱስ ፋሲለደስ። ወካዕበ ጾሮ ዲበ ክነፊሁ ዘብርሃን ወወሰዶ ፈለገ ሕይወት ወአጥመቆ ሠለስተ ጊዜ እንዘ ይብል በስመ አብ ወወልድ ወመንፈስ ቅዱስ ወአብኦ ውስተ ማኅደሪሆሙ ለኵሎሙ ኄራን ወጻድቃን። ወሶበ በጽሐ ርእየ ጽርሐ ዐቢየ ዘስርግው በወርቅ ወክሉል በአእባን ክቡራት ወዕንቈ ባሕርይ ወመረግድ ወያክንት ወውእቱ ስርግው በኵሉ ስን ወየዐውድዎሙ 24 ካህናተ ሰማይ ለእሉ አጽራሃት ስርግዋን ወሠናያን ወአልቦ ውስቴቶሙ ሰብእ። ወጽርሕ ዘማእከሎሙ ውእቱ ይትሌዓል ወየዐቢ እምኵሎሙ ወኢይክል መኑሂ ይትናገር ክብሮ። ወሶበ ርእየ ዘንተ ይቤሎ ቅዱስ ፋሲለደስ ለቅዱስ ሚካኤል ሊቀ መላእክት ለእለ መኑ እሉ አጽራሃት ዘቦሙ ዝንቱ ስብሐት ወዝንቱ ክብር ስርግዋን በዘከመዝ ግብር ወለመኑ ዝንቱ ጽርሕ ዘየዐቢ እምኵሎሙ አጽራህ በአማን ዘማእከሎሙ ስርግው በዘከመዝ ክብር ወይደልዎሙ ለእለ ይሁብዎሙ ዘንተ ስብሐተ ወአጽራሃተ እለ ነሥኡ ዕበየ ወክብረ ዘየዐቢ እምኵሎሙ ዘውስተ ሰማያት። ወፈድፋደሰ ዝንቱ ቤት ዘማእከሎሙ ዘይበዝኅ ወይሤኒ ፈድፋደ። ወአውሥአ ቅዱስ ሚካኤል ሊቀ መላእክት ወይቤሎ ኦ ፋሲለደስ ፍቁሩ ለክርስቶስ ዝንቱ ጽርሕ ዘይትሌዓል እምኵሎሙ አጽራሃት ዐበይት ውእቱ ለከ። ወእለሰ ተርፉ እሙንቱ ለዘመድከ ወለየሱጦስ ወልደ ንጉሥ። ወነዓ ካዕበ አርኢከ ገነተ ትፍሥሕቶሙ ወመካነ ዕረፍቶሙ ለኄራን እለ የኀድሩ ህየ። ወአርአዮ አብርሃም አኃ ወይስሐቅ አኃ ወያዕቆብ አኃ ወርእይዎ ወተአምኅዎ። ወይቤልዎ ሠናይ ምጽአትከ ኦ እኁነ ፍቁርነ ተዐገሥ ወኢትፍራህ እግዚአብሔር የሀሉ ምስሌከ ወውስተ ኵሉ ምግባራቲከ። ወሶቤሃ አዘዞ መድኃኒነ ለቅዱስ ሚካኤል ሊቀ መላእክት ከመ ይጹሮ ለቅዱስ ፋሲለደስ በክነፊሁ ብሩሃት ወይሚጦ ውስተ ቤቱ። ወሶቤሃ ጾሮ ወአግብኦ ውስተ ቤቱ ወኮነ ሥጋሁ ብሩሀ ወጼናሁ ምዑዘ ከመ ዕፍረት። ወተአምኆ ቅዱስ ሚካኤል ሊቀ መላእክት ለቅዱስ ፋሲለደስ ወመልኦ ኃይለ ወፍሥሓ ወወሀቦ ሰላመ ወዐርገ ውስተ ሰማያት በዐቢይ ስብሐት። ቅዱስ ሚካኤል ሊቀ መላእክት ትንብልናሁ ወአስተብቍዖቱ ለቅዱስ ሚካኤል ሊቀ መላእክት የሀሉ ምስሌነ ለዓለመ ዓለም አሜን። ሰደነ በአክናፊከ ውስተ ኤዶማዊ ደብተራ ኀበ ሀለዉ ኤልያስ ወዕዝራ። ቅዱስ ሚካኤል ቅድመ መንበሩ ለልዑል። ወልደ ሚካኤል፣ ሀብተ ሚካኤል፣ ገብረ መስቀል፣ ኃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ሕይወት፣ ወለተ ክርስቶስ፣ ኣመተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበና። ኣብ ሓዘን ዘለዉ ድማ ኣጸናንዓልና። ሰማያት መምህር ኣቦና፣ ስምካ ይቀደስ። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ማርያም ሰላም ለኪ ድንግል በሥጋኪ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አሜን። በእንቲአና ምሕረት ለምንልና። አሜን። ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይጽብኡ ዋልታሁ ነሢኦ። ውስተ ደብተራሁ አመ ይትጋብኡ ለምሳሕ ስርግዋን ሐራሁ። ሥጋከ ንሴሰዮ ወለነቅዐ ደምከ ንረዊ። ኢየሱስ ክርስቶስ በግዘ ቀራንዮ ውስተ ስያሃ ለሱራፌ ነደዮ ናትዮ። ለቅብአ ሥጋከ ወለነቅዐ ደምከ ንሰርዎ። ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉላተ ዓለም ለይሁድ ከመ ከልብ ርኅቦ። ተአምር ዘደብረ እግዚእነ ወአምላክ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሶበ ፈጸመ እግዚእ ኢየሱስ ነገሮ ዘንተ ነገረ ይቤሎ ስምዖን እግዚእየ እስመ በጽሐ ጊዜ ምሴት ወመጽአ ሌሊት ወሀሎነ ውስተ ገዳም ወአልቦነ መካን ኀበ ንበይት ምንተኑ ትሔሊ ከመ ትግበር። ወይቤሎ እግዚእ ኢየሱስ ኢተአምርኑ ኦ ስምዖን እስመ ዚአየ ውእቱ መዓልት ወእንቲአየ ይእቲ ሌሊት ወእእኅዝ በእራኅየ ኵሎ ዓለመ በከመ ተነበየ ዳዊት ኅሩየ። ወእምዝ ይቤ ንሕነ ቅሩባን እምኢየሩሳሌም ኦ ስምዖን ሀገር ወአመ በአትከ ትረክብ ብእሴ አረጋዊ ዘይእኅዝ በግዐ ወለእመ ርኢከ በሎ እስመ ሊቅነ ይፈቅድ የኀድር ኀቤከ ወሶቤሃ ያርእየከ መካነ ዘይደሉ ለነ ከመ ንኅድር ውስቴቱ። ወሶቤሃ ቦአ ስምዖን ምስለ አብያጺሁ አርዳእ ውስተ ኢየሩሳሌም አመ ይቤሎ እግዚእ ኢየሱስ ባእ ሀገረ ኢየሩሳሌም እስመ ሀለዉ በገዳመ ኢያሪኮ ወበዝኀ አንክሮቶሙ ወይቤሉ በበይናቲሆሙ አኮነ ይእዜ ሀሎነ በገዳመ ኢያሪኮ እፎ በጻሕነ በቅጽበት ሀገረ ኢየሩሳሌም ወሰብሕዎ ለእግዚአብሔር ዘይክል ኵሎ። ወሶበ ባኡ ሀገረ ረከቡ ብእሴ ዘየአምር ኦሪተ ዘይብልዎ ገማልያል ወምስሌሁ በግዕ። ወነገሮ ስምዖን ኵሎ ዘይቤ እግዚእ ኢየሱስ ክርስቶስ ወውእቱሂ አብኦሙ ቤቶ ለጴጥሮስ ዘምስለ አብያጺሁ አርዳእ ወነጸፉ ሎሙ ውስተ መካን ርሒብ ወንጹሕ። ወይቤሎሙ ዝንቱ መካን ይደሉ ለሊቅክሙ። ወወፅአ ከመ ይትቀበሎ ለእግዚእ ኢየሱስ ክርስቶስ ወረከቦ እንዘ ይነብር በደብረ ዘይት ወሰአሎ ከመ ይባእ ምስሌሁ ቤቶ። ወይቤሎ ባእ ኦ እግዚእየ ውስቴየ እስመ ይጸንሕ ሰላመከ ኢትጐንዲ በዊኦቶ ከመ ኢይኅጣእ ሰላመ ንጹሕ። ወሖረ እግዚእ ኢየሱስ ምስለ ገማልያል ወቦአ ቤቶ። ወገማልያልሂ እኁሁ ለኒቆዲሞስ ውእቱ። ወሶበ ርእዮሙ እግዚእ ኢየሱስ ክርስቶስ ለአዕማደ ቤት አሕመልመሉ ወኮነ ርጡባነ። ወሶበ ርእየ ገማልያል ወእኁሁ ኒቆዲሞስ ወእለ ምስሌሁ አንከረ ወተደሙ። ወይቤሎ እግዚእ ኢየሱስ ኦ ገማልያል ኢታንክር እምዝንቱ ተአምር እስመ አርአይኩ ለሕዝበ ዘይበዝኅ እምዝ ወየአምኑ ብየ ምንተኒ ርእዮቶሙ እምቅድመ ገባትየ ውስተ ስብሐትየ ዘይፈለጥኩ እምኔሁ። ኦ ገማልያል ብፁዓን እለ የአምኑ ብየ አእምር ኦ ገማልያል እስመ ሀለወከ ትኩን ስምዓ በእንተ ስምየ ይብዛኅ ፍሥሓከ እስመ ጽሑፍ ውስተ መንግሥተ ሰማያት። ወእምዝ ይቤሎሙ ለአርዳኢሁ ለክሙሰ እምቅድመ አዝማን ኀረይኩክሙ እምቅድመ እግበር ሰማያተ ወምድረ ተፈሥሑ ይእዜሰ ወአእምሩ እስመ አሐቲ እምሥዕርተ ርእስክሙ ኢትትሐጐል። ወባሕቱ ቦ እምኔክሙ ሰይጣን። ወኀደረ እግዚእነ ኢየሱስ ክርስቶስ ምስለ አርዳኢሁ ይእተ ሌሊተ ውስተ ቤቱ ለገማልያል። ከማሁ የኀድር በረከተ ጸጋሁ የሀሉ ምስሌነ ለዓለመ ዓለም አሜን። መትመጽእ ለኮንኖ ምስለ ደመ ገቦ አእጋርየ ማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰርዖትከ በበትር ወተሠይጦትከ ከመ ገብእ ለኅዳጥ ብሩር። ሃሌሉያ። ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ኢየሱስ ለዕሩቃን ስብሐት ለከ ኢየሱስ። ዘይትስዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ነፍሳተ ኣግብርቲከ ኣእማትከ ወልደ ዮሃንስ፣ ገብረ ህይወት፣ ሃይለ ሚካኤል፣ ሃይለ ሚካኤል፣ ወልደ ሚካኤል፣ ሃብተ ሚካኤል፣ ገብረ መስቀል፣ ሃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ኣመተ ጽዮን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ። ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሃበና ንሕና ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትነ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አሜን። ነአኩቶ ለገባሬ ሠናያት ላዕሌነ እግዚአብሔር መሐሪ አቡነ እግዚእነ አምላክነ መድኃኒነ ኢየሱስ ክርስቶስ መሰወረነ ወረድአነ አቀበነ ወአቅረበነ ወተወከፈነ ወተማኅፀነከን ወተማኅፀነ ወአብጽሐነ እስከ ዛቲ ሰዓት ንስአሎ ከመ ይኩን ለዛቲ ዕለት ኩሎ መዋዕለ ሕይወትነ ኩሉ ሰላም አኃዜ ኩሉ እግዚአብሔር አምላክነ ጸልዩ ጊዜ ጊዜ እግዚአብሔር አኃዜ ኩሉ አቡነ እግዚእነ አምላክነ መድኃኒነ ኢየሱስ ክርስቶስ ነአኩተከ ላዕለ ኩሉ ግብር ወእንተ ኩሉ ግብር ውስተ ኩሉ ግብር እስመ ሰወርከነ ወረዳእከነ አቀብከነ ወአቅረብከነ ወተወከፍከነ ሀብከ ወተማኅፀንከነ ወአጽናዕከነ ወአብጻሕከነ እስከ ዛቲ ሰዓት። በእንተ ዝንቱ ንስእለከ ወነአስም ምሕረተከ ከመ ሀበነ ንፈጽም ከመ ዛቲ ዕለተ ቅዱስ መልአክ ኩሉ ሰላም ምስለ ፈሪሆትከ ኩሉ ቅንዓት ወኩሉ ምክረ ኩሉ ግብረ ሰይጣን ወምክረ ሰብእ እኩይ ወትንሣኤ ፀር ዘህወ ዘገሃድ አርኅቅ እግዚኦ እምኔየ ወእምነ ኩሉ ሕዝብከ ወእምዝንቱ መካን ቅዱስ ዘአክብራቸው ኩሉ ሠናያት ወዘይትአዘዘነ ሰማያዊ ተዘወሀብከነ ሥልጣነ ከመ ንኪድ ከይሲ ወዐቃርብተ ወዲበ ኩሉ ኃይለ ጸላኢ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ በጸጋ ወሣህሉ ዘለፍቅረ ሰብእ ዘወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ ለከ ስብሐት ወክብር ወዘይደሉ ምስለ ወምስለ መንፈስ ቅዱስ ማይ ወዘሩ ምስለከ ይእዜኒ ወዘልፈኒ ወለዓለመ ዓለም አሜን። ሃሌ ሉያ። በዘንዝክር ሐሳተ ሕጉ ወዓመታቲሁ ወትእዛዛቲሁ ለእግዚእነ አምላክነ መድኃኒነ ኢየሱስ ክርስቶስ እንዘ ሀለነ በዘመነ ማርቆስ ወንጌላዊ ያብጽሐነ እስከ ዘመነ ሉቃስ ፍስሐ ዜና በ705 14 ዓመተ ዓለም በ505 ዓመተ ኩነኔ በ2014 ዓመተ ምህረት ዮም ሠረቀ ለነ ወርኃ ቅዱስ ወቡሩክ መስከረም ያብጽሐነ እስከ ወርኃ ቅዱስ ወቡሩክ ጥቅምት በሰላመ እግዚአብሔር 30 ወሠርቀ መዓልት አእምሮ ሰብእ ለክሳን ዝዕጣን ይርግ በእንተ ስመ እግዚአብሔር አብ ተስቀለ መንፈስ ቅዱስ ጰራቅሊጦስ ጸልዩ ከመ ዕጣን ከመ ይኩን ኅሩየ ወሥሙረ አሜን። አቡነ ዘበሰማያት። ስእለከ ወስተበቍዐከ እግዚአብሔር አምላክየ ከመ ሠመርከ ቍርባነ አቤል ፍቁርከ መሥዋዕተ ሄኖክ ወአብርሃም ወአሮን ሳሙኤል ወዘካርያስ ከማሁ ተወከፍ እምኔየ ዘንተ ዕጣነ ንጹሐ ከመ ጼና መዓዛ ሠናይ ለስርየተ ኃጢአት አበሳሆሙ ለኵሎሙ ሕዝብከ እስመ ቡሩክ አንተ ወለከ ይደሉ ስብሐት ምስለ ወልድከ ወመንፈስ ቅዱስ ማይ ይእዜኒ ወዘልፈኒ ወለዓለመ ዓለም አሜን። እግዚኣብሔር ኣብ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ተወከፍ ዘእንጠርጠነ አሜን። እግዚኣብሔር ኣብ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ተወከፍ ዘእንጠርጠነ አሜን። እግዚኣብሔር ኣብ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ተወከፍ ዘእንጠርጠነ አሜን። እግዝእትነ ወላዲተ አምላክ አዕርጊ ጸሎተነ ወተወከፊ ስእለተነ አሜን። ብሩክ እግዚአብሔር አብ አኃዜ ኩሉ ዓለም አምላክነ ወብሩክ ወልድ ዋሕድ ዘተወልደ እምአብ መድኃኒተ ዚአነ ወብሩክ መንፈስ ቅዱስ ጰራቅሊጦስ መጽንዒ መንጽሔ ኩልነ ስብሐት ወኩሉ ሥሉስ ቅዱስ አብ ወወልድ ቅዱስ ኩሉ ጊዜ ወዘልፈነ ወለዓለመ ዓለም አሜን። አበው ለከ ዕጣነ ምስለ ሐራጊት ከርቤ ቆኔጦስ ወሰሌት ምናን ባሲከ ተወከፍ ጸሎትየ ከመ ዕጣን በቅድሜከ ወአቅርብ ለከ ዘንተ ዕጣነ ንጹሐ። እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ልዑል ይባርከ ወያዕርግ ጸሎተከ እግዚአብሔር። አሜን። ማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። መንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። እግዚአብሔር ልዑል ይባርከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርከ ወያዕርግ ጸሎተከ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ፍታሕ ወማሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ፍታሕ ወማሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ፍታሕ ወማሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ፍታሕ ወማሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ፍታሕ ወማሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ፍታሕ ወማሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ፍታሕ ወማሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ፍታሕ ወማሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ፍታሕ ወማሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ፍታሕ ወማሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ፍታሕ ወማሰረ ኃጢአት። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ፣ ከማሁ አንኅል ጥቅመ ኃጢአትየ ወኃጢአተ ኵሉ ሕዝብከ። ወለዓለመ ዓለም አሜን። መንፈስ ቅዱስ ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ልዑል ይባርክ ወያብርህ ገጾ ላዕሌከ፣ እግዚአብሔር ፍታሕ ወማሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ይፍታ እማሰራጥያ እግዚአብሔር ልዑል ይባርኪ። እግዚአብሔር ይፍታ እማሰራጥያ እግዚአብሔር ልዑል ይባርኪ። ወያዕርግ ገጾ ላዕሌኪ እግዚአብሔር ይፍታ እማሰራጥያ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ እግዚአብሔር ይፍታ እማሰራጥያ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንኅል ጥቅመ ኃጢአትየ ወኃጢአተ ኩሉ ሕዝብከ። እግዚአብሔር ልዑል ይባርኪ። እግዚአብሔር እግዚአብሔር ልዑል ይባርኪ ወያዕርግ ገጾ ላዕሌኪ እግዚአብሔር ይፍታ እማሰራጥያ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። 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 ስብሐት ወውዳሴ። ዘስብሐት ወውዳሴ። ስብሐት እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። ወልደ ዮሐንስ ገብረ ሕይወት ኃይለ ሚካኤል፣ ኃይለ ሚካኤል ወልደ ሚካኤል፣ ሀብተ ሚካኤል ገብረ መስቀል፣ ኃይለ መስቀል ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ሕይወት፣ ወለተ ክርስቶስ፣ ኣመተ ጽዮን፣ ነፍሲ ኵሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና ንበል። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ፣ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ ካብ ክፉእ ኣድሕነና። እግዚኦ ውስተ መንሱት ኣላ ኣድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ኦ እግዝእትየ ማርያም ብናይ ቅዱስ ገብርኤል መልአክ በሰላመ ቅዱስ ገብርኤል መልአክ እግዝእትነ ማርያም ሰላም ለኪ፣ ድንግልናኪ ወድንግል ሥጋኪ፣ እግዚአብሔር ጸባኦት ሰላም ለኪ። ቡርክቲ ኣንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ፣ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ፍቁር ወልድኪ ኢየሱስ ክርስቶስ ከመ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ስብሐት ወውዳሴ። ዘስብሐት ወውዳሴ። ስብሐት ወውዳሴ። ዘስብሐት ወውዳሴ። አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ነፍሳተ አግብርቲከ ወአእማቲከ። ወልደ ዮሐንስ ገብረ ሕይወት ኃይለ ሚካኤል፣ ኃይለ ሚካኤል ወልደ ሚካኤል፣ ሀብተ ሚካኤል ገብረ መስቀል፣ ኃይለ መስቀል ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ሕይወት፣ ወለተ ክርስቶስ፣ ኣመተ ጽዮን፣ ነፍሲ ኵሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ ኣላ ኣድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኣሜን። በሰላመ ቅዱስ ገብርኤል መልአክ እግዝእትነ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት ኣንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ፣ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ኣሜን። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ። ኣዕርፍ ነፍሳተ ኣግብርቲከ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ። ወልደ ዮሐንስ፣ ገብረ ሕይወት፣ ኃይለ ሚካኤል፣ ኃይለ ሚካኤል፣ ወልደ ሚካኤል፣ ሀብተ ሚካኤል፣ ገብረ መስቀል፣ ኃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ሕይወት፣ ወለተ ክርስቶስ፣ ዓመተ ጽዮን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትነ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ወካዕበ ናስተበቍዕ ዘኵሎ ሕዝበ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ስዑር ወሀበ ማየ ዕረፍት ወያኅብር አንሥኦ ሥጋሆሙ በዘባቲ ሠርዐ ዕለተ በዘኢይትሔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እለ ኖሙ እግዚኦ ለነፍሳተ አግብርቲከ ወአእማቲከ መሐራ እግዚኦ ለነፍሰ አግብርቲከ ወአእማቲከ መሐራ ወተሠሃላ ለነፍሳተ አግብርቲከ ወአእማቲከ። ኵሉ እቲ እግዚኣብሔር ኣምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታን ናብ ናይ ዘለኣለም ህይወትን በታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ መሐራ እግዚኦ ለነፍሰ አግብርቲከ ወአእማቲከ። መሐራ እግዚኦ ለነፍሰ አግብርቲከ ወአእማቲከ። መሐራ ወተሠሃላ ለነፍሰ አግብርቲከ ወአእማቲከ። ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም። ስጋኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሰ አግብርቲከ ወአእማቲከ። መሐራ እግዚኦ ለነፍሰ አግብርቲከ ወአእማቲከ። መሐራ ወተሠሃላ ለነፍሰ አግብርቲከ ወአእማቲከ። ዘይተሓስበን ነቶም ዘፍቅሩኻ ኣብ ዘዳለኻዮ መጠን ዘይተሓለለን እዝኒ ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰናይ ዓስቢ ክትህብ ከለኻ መን ኣህየ ወመናዝዝ ለሰብኦሙ ፈኑ። መን ኣህየ ወመናዝዝ ለሰብኦሙ ፈኑ። ህየ ወመናዝዝ ለሰብኦሙ ፈኑ። መን ኣህየ ወመናዝዝ ለሰብኦሙ ፈኑ። ህየ ወመናዝዝ ለሰብኦሙ ፈኑ። መን ኣህየ ወመናዝዝ ለሰብኦሙ ፈኑ። ከዊነከ ክብል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔነ ወእምነ ኵልክሙ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ላይሶን፣ ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። መሐራ። ወርእስያ ድልውተ ለመንግሥተ ሰማያት። ኪዳን ዘነግህ መሥዋዕት ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኵልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት። ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ስብሐት ለእግዚአብሔር። ርቱዕ ይደሉ። ኦ ጐይታ፣ ንዓኻ ኩሉን ዝፈጠርካን ዘይትረአ ኣምላኽ፣ ብኹልንትናና ነምልኸካ ኣለና። ኦ ንኹሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ፣ ቅድሚ ምጥዓል ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋናን በዓል ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ብኣፍ ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፈኻና፣ ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። ኪያከ ንሴብሕ እግዚኦ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ፣ ንነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሃን ትቕበል ወልድ ዋህድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብቃ ነዞም ንጽውዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጽየን ቁንቁኔን ዘየባላሹ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ ትህብ ንመላእኽቲ ከመስግኑ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ፍቓድ ኣቦኻ ኣብራህካልና። ካብ መዓሙቕ ጸልማት ናብ ብርሃን ኣውጻኻና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻኻና። ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕኻና፣ ብነቢያት እውን ናዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ኦ ጐይታ፣ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ኪያከ ንዌድስ እግዚኦ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን ብመንፈስ ፍርሃትን የመስግነካ ኣሎ። ኦ ነስወሮ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቲ ዘምጽእዎ መሓስም ኣባላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸጉ መግቢ ዝኾንካና ንስኻ ኢኻ። ነቶም ኣብ ባሕሪ ጭንቕ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኪን ዝበኸዩ ዝናዝዞም፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም ኣብኡ እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብዕኡ ንዘመስግኑኻ፣ ንዓኻ ንውድስን ነመስግነካ ኣለና። ኣብ ማህደር ህይወት ምእንቲ ከነዕርፍ፣ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን መመሓደርን ንህዝቡን ንጓሳን ንመጓሲኡን ብምሕረትካ ሓሉ። ኦ ጐይታና ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። ኦ ጐይታ ኣምላኽና ብሩኽ መንግስቲ ናትካ እዩ እሞ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ። ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም። ወለትውልደ ትውልድ ዘኢየኀልቅ ለዓለመ ዓለም። አሜን። ጸጋ ዘእግዚአብሔር የሃሉ ምስለ ኵልክን። ምስለ መንፈስኪ። ሰብሖ ለአምላክ። ርቱዕ ይደሉ። ህሊና ልብክሙ። ብነ ኀበ እግዚአብሔር አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕንቀፍ ጸልማት ዘውጻእካና፣ ዘይርከብ ብርሃን ከኣ ኣጸገኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምና ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ሂበና፣ ብዘይ ምጥርጣር ክንጽውዕ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣሎና። ቸያ። ኪያከ ንሴብሕ እግዚኦ። ጎይታ ኢየሱስ ክርስቶስ፣ ልመናና ስምዓና፣ ንኣባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሒ፣ ብሕማም ዝተታሕዙ መሕወይ፣ ንጸማማት ፈውሲ ኾንካዮም። ንሞት ዘለፎ፣ ንጸልማት ከኣ ሰቓዩ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራት እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልያ ኣቐዲምካ ሓለኻ፣ ንመላእክቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። ዘላዊ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ እግዚኦ። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ፣ ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቅካና። ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለዓለማዊ ንጉስ ስማዕ፣ ንመበለት ኣጸናንዕ፣ ዘኽታማት ከኣ ተቐበል። ብሓጢኣት ንርኹስ ሕብረት ከኣ ኣንጽህ፣ ንዓሻ ልቢ ምጥፋኣት ምለስ። ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ለእግዚአብሔር የሃሉ ምስሌክሙ። ምስለ መንፈስከ። ኣእኩትዎ ለኣምላክኩም። ርቱዕ ይደሉ። መድሓን ነፍስና ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና፣ ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ እንትፋት ተወፈየ ናይ ጥንቲ ሰብ መስቀል ወርዲኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ኩሉ ሰዓት ዘመስግኑኻ፣ ኣጋእዝተ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኸ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣለና። ንወድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎም ዝረድኦም፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሉ፣ ንግፉዓት ዝውከለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሓን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርሃ ዝህብ፣ ኦ ጎይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻ ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም። ዘቦቱ ለከ ስብሐት ወኢኄዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎ ለአብ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና፣ ሰዓት ለይቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ መዓልቲ እዚኣ ድማ ባርኸልና። ጸሎትና፣ ለመናና፣ ዕጣንና ኩሉ ድማ ተቐበለልና። ተቐቢልካ ድማ ንዓኻ ንኽብሪ፣ ንዓና ድማ ገጽካ ንመርኣይ ግበረልና። መዓት ኣቑረልና፣ ምሕረት ኣውርደልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ቅዱስ እግዚኣብሔር ኣምላኽና፣ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ እዚ ቅንያት እዚ ስደትካን ስደት ኣዴኻን እነስተንትነሉ ኢና እሞ፣ ከምቲ ስደትካን ስደት ኣዴኻን መወዳእታ እተገብረሉ፣ ስደትና መወዳእታ ግበረሉ። ንኽርተትና ድማ እግዚኣብሔር ኣምላኽና ንስኻ ይኣኽለኩም በለና። ነፍሳተ ኣግብርቲከ ኣማትከ ወልደ ዮሃንስ፣ ገብረ ህይወት፣ ሃይለ ሚካኤል፣ ሃይለ ሚካኤል፣ ወልደ ሚካኤል፣ ሃብተ ሚካኤል፣ ገብረ መስቀል፣ ሃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ኣመተ ጽዮን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ መልኣክ ሰላምታ ሰላም እብለኪ ኣለኹ። በሰላመ ቅዱስ ገብርኤል መልአክ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዲያቆን፣ ቀሪብና ዲና ዋላ ክሳይ ንገብር? እታ ሽም ንገብር? ምስ ማክና ይነግር? ተዓጽዩ ድዩ? እቲ ናይ ቅዳሴ ድማ እቲ ክሳይ ክበሎ። ናይ 30 እየ ከርኢ ዘለኹ። ምናልባት እቲ ናይ 30 እየ። ኣይፈልጦን እየ ከመይ ጌርካ እውን ጠፍእ። ንእሽቶ ወንጌል ማለት እየ። ካብ ወንጌል ማርቆስ 1 ካብ 14 ክሳብ 20 ርእየ ዘለኹ። ናይ ብሎ፣ ናይ ሓዲኹም እንታይ እዩ? ተንስኡ በሉ ሓዲኹም። ልብሲ ግበር እሞ። እንታይ ናይ ነገ ምስማክ? ዲያቆን፣ ናይ ነገ ምስማክ። ወይ ጻማከ፣ እቲ ትዌድሶ መርኣት እንድዮም ገይሮሞ ዘለዉ። ሽዑ እቲ ናይ መዓልቲ ሓደ፣ እቲ ናይ ሰንበት ንገብሮ፣ ሓንቲ ጥራሕ እዮም ስብከት ገይሮሞ። ኣብኣ ኣላ። ኣብኣ ኣላ፣ ኣረ። ስሉስ ቅዱስ መሐረነ። ስሉስ ቅዱስ መሐከነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ምእንቲ ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ተንሥእ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካ፣ ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ፍሬ ጻማከ ትሴሰይ። ብፁዕ አንተ ወሠናይ ለከ ብስእትከ ከመ ወይን ሥሙር ውስተ ጽርሐ ቤትከ። ፍሬ ጻማከ ትሴሰይ። ብፁዕ አንተ ወሠናይ ለከ ብስእትከ ከመ ወይን ሥሙር ውስተ ጽርሐ ቤትከ። ፍሬ ጻማከ ትሴሰይ። ብፁዕ አንተ ወሠናይ ለከ ብስእትከ ከመ ወይን ሥሙር ውስተ ጽርሐ ቤትከ። ፍሬ ጻማከ ትሴሰይ። ብፁዕ አንተ ወሠናይ ለከ ብስእትከ ከመ ወይን ሥሙር ውስተ ጽርሐ ቤትከ። ፍሬ ጻማ ትሴሰይ ብፁዓን ወሠናይ ብእሲትከ ከመ ወይን ሥሙር ውስተ ጽርሐ ቤትከ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክነ ኩሉ ግዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና። ሰላም ዘሕደረ ሰላም የውዕለና፣ ጸሎትናን መስዋዕትናን ይቀበለልና፣ ንጸድቀሉ ኣእምሮ ይዓድለና። ነብሳት ኣግብርቲሁ ኣእማቲሁ ወልደ ዮሃንስ፣ ገብረ ህይወት፣ ሃይለ ሚካኤል፣ ሃይለ ሚካኤል፣ ወልደ ሚካኤል፣ ሃብተ ሚካኤል፣ ገብረ መስቀል፣ ሃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ኣመተ ጽዮን፣ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና፣ ዝሓዘኑ መጸናንዒ መንፈስካ ስደደልና፣ ዝሓመሙ ፈውሰልና፣ ዝደኸሙ በርትዓልና፣ ፋሕ ኢሎም ዘለዉ ኣክበልና፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም፣ ዝተኣስሩ ፍትሓልና። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰማይ ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ። ሓጢኣትና ምሓርክና፣ ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስቱን ጽድቁን እተበስር ዘወፈየኒ እወፍየካ ኣለኹ። መንግስተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጂክሪዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 4 ካብ ቁጽሪ 17 ክሳብ 22። ኢየሱስ ካብኡ ነጀው መንግስተ ሰማያት ቀሪባ ኣላ እሞ ተነስሑ እናበለ ክሰብኽ ጀመረ። ኣብ ጥቓ ባሕሪ ገሊላ ክመላለስ ከሎ ክልተ ኣሕዋት ጴጥሮስ ተባሂሉ ዘሎ ስምዖንን እንድርያስ ሓዉን ገፈፍቲ ዓሳ ነበሩ እሞ መርበቦም ናብ ባሕሪ ክድርብዩ ረኣየ። ኢየሱስ እውን ኣነ ድማ ገፈፍቲ ሰብ ክገብረኩም እየ፣ ንዑ ሰዓቡኒ በሎም። ብኡ ብኡ መርበቦም ሓዲጎም ሰዓብዎ። ካብኡ ሓሊፉ ክልተ ካልኦት ያዕቆብ ወዲ ዘብዴዎስን ዮሃንስ ሓውን ምስ ዘብዴዎስ ኣቦኦም መርበቦም ኣብ ጃልባ ክዕርዩ ረኣዮም እሞ ጸውዖም። ንሳቶም ከኣ ነታ ጃልባ ኣቦኦም ሓዲጎም ብኡ ብኡ ሰዓብዎ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። If Nao doesn't come, you're saying most of the parts. Why? My throat. No, my throat is too sore. And why did we say that outside? What do you want? You heard? We said ፍረ ጻማ outside. በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና እዚ ኩን። ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ፣ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠመቐ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኽ ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣት ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ፣ ስለምንታይ ከንቱ ኾይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ እትዘውር? እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጸሉ ግዜ፣ ሕጽይቱ ንመርዓዊኣ ማዕጾኣ ትኸፍተሉ ትምግቦ እውን፣ ባዕዲ ግና ኣይተዋህቦን እሞ፣ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብእኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ፣ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ስጋናን መንፈስናን ነፍስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጽፍጥዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እያ፣ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎም እንተማሕጸኖምን፣ ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ናጻ ዝወጻናን ግበረና፣ ንኹሉ ዝኾን ፍትሓዮም። ሓጢኣተኛ ዝኾንኩ ንዓይን ኣገልጋሊኻን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ፍርሃት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ንስኻን ኩሎም ዘክር፣ ብእምነት ክርስቶስ ኣጽናዓዮም። ነብሳት ኣግብርትከ ወኣእማትከ ወልደ ዮሃንስ፣ ገብረ ህይወት፣ ሃይለ ሚካኤል፣ ሃይለ ሚካኤል፣ ወልደ ሚካኤል፣ ሃብተ ሚካኤል፣ ገብረ መስቀል፣ ሃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ኣመተ ጽዮን፣ ነብሲ ኩሎም ሰማዕታት፣ ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻ ምምሓል ምውጋዝን ኣድሕነና። ብክሕደትን ርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽልለላን ዝቕድሰላን እዛ ዕለት እዚኣ ክንደይ ተፍርያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን። ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ኢይበል ፈላሲ ዘገብአ ኀበ እግዚአብሔር ይፈልጠኒኑ እምሕዝቡ። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ። ሃሌሉያ። እመቦ ብእሲ እመ ምእመናን ዘቦአ ቤተ ክርስቲያን በጊዜ ቅዳሴ ወኢሰምዐ መጻሕፍተ ቅዱሳት ወኢተዐገሠ እስከ ይፌጽሙ ጸሎተ ወቅዳሴ። ቁርባን ይስእደድ ቤተ ክርስቲያን እስመ አማሰነ ሕገ እግዚአብሔር ወአስተሐቀረ ቁሞተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዘመሀሩነ ሐዋርያት በአብጥሊቶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኅቡእ ኅብስት ዘወረደ እምሰማያት ወሀቤ ሕይወት ለኵሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻን ዘቕርቡን ምእንትኦም ዘምጽኡን ዘክር፣ ንኹሎም ኣብ ሰማያት ዘሎ ዓስቦም ሃቦም። ዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብ እታ መበለትካ 2 ሳንቲም ከም ተቐበልካ፣ ከምኡ ብዙሕን ውሑድን ሕቡእን ግዱድ ዝኾነ ናይ ባሮትካ ምሃቦም ተቐበል። ኣባይቶምን ካብ ኩሉ ሰናያትካ ምላእ፣ ቅዱስ ስምካ ምድሪ ከም ዘከሩ፣ ከምኡ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ዘለኹ እሞ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓንየይን፣ ካብ መሸለል ኣይትበለኒ። ኣውሎጂዮስ ቺሪዮስ ኢየሱስ ክርስቶስ ወዲ ያው እግዚኣብሔር ኣጊዮስ ማንጦስ ፓልማ ወንጠና ላቲና ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን፣ ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት ዝቕበል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህ ኣብ ውሽጢ መርከብ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውዲ ኦሪና፣ ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡ ናይ ሓጥእ ባርያኻ መባኡን ቁርባንን ተቐበል። በጃ ሓጢኣቱ ይኹን። በዛ ዓለም እዚ ንዘጽንሰና ዋጋ ፍደዮም። ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሽቓቕ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ንሱ ንነፍሰይ የርህያ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። ብብርሃን ምድሪ የጸናንዓኒ። ንስኻ ምሳይ ኢኻ እሞ ብሩባሩብ ኣደነ ሞት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ኤርትራ ድማ ንዘለኣለም ትነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎሚን ኩሉ ሳዕን ንዘለኣለም ዓለም። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ እውን፣ ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ፣ ወይኒ ደስታን ሓጎስን መላእን ሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን፣ ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሕድ ጐይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሕድ ጐይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ፣ ሎምን ኩሉ ሳዕ ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ ፍቁር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮን ዘካርያስን መስዋእቲ ከም ተቐበለ መስዋእትኻን ቁርባንካን ይቀበለልካ ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ንሕናን ኣበሳና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። እግዚኣብሔር ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ፣ እግዚኣብሔር ሓድገና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ፣ ጸሎትካ ቅዱስ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብብሩህ ገጹ ይቀበለልካ። ኣብ ጐይታ ከተድሕነኒ ስመር ንበል ሰለስተ ግዜ። ኦ ጐይታ ከተድሕነኒ ስመር፣ ኦ ጐይታ ከተድሕነኒ ስመር፣ ኦ ጐይታ ከተድሕነኒ ስመር። ሓንሳብ ኣብዚ ዘለናዮ ብፍርሃት እግዚኣብሔር ደው ንበል። አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ። ኩልክም ኣሕዛብ። ወይሴብሕዎ ኩሎም ህዝቢ። ጸናት ምሕረቱ ላዕሌነ። ጽድቁ ለእግዚአብሔር ይሄሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ዜነ ወሰልፈነ። ዜኒ ወዘልፈኒ። ወለዓለመ ዓለም አሜን። ሃሌ ወለዓለም አሜን። ሃሌሉያ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽና መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ፣ ሓልዩናን ኣቕሪብናን ተቐቢልናን እዩ፣ ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዘን እግዚኣብሔር ኣምላኽና ንለምኖ። ኣኃዜ ኩሉ እግዚኣብሔር ኣምላክነ። ልዩ። ኦ ጎይታና እግዚኣብሔር ኩሉ እትሕዝ ኣቦ ንጎይታና ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ነመስግነካ ኣለና። እሱ ኣስተብቁዑ ከመ ይምሐረነ እግዚአብሔር ወይሣሀል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ። ኃጣውእ ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣ ንኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእ ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና፣ ኣባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጐይታን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ምስጋናን ጽንዓትን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥእ ለጸሎት። እግዚኦ። እግዚኦ ለኩልክሙ። ምስለ መንፈስከ። ከም ብሓድሽ ኩሉን ዝሓዘ እግዚኣብሔር ኣቦኡን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣለና። ልዕሊ ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድልየቶም ኣብ መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ ያብኡ መባእ። ስኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸንን ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ፣ ናብዚ ጽዋእ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ። ኣብዚ ጽዋእ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ፣ ንዓኻ ምስጋናን ክብርን ስግደትን ንዓኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ፣ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳወይ እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ዘለዓለም ዓለም ኣሜን። ትእዛዝ ኣቦታትና ሐዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። ጸሎት። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይቲ መድሓኒት ዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻ፣ ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ዝሓደግኩምሎም ሓጢኣቶም ክሕደገሎም እዩ፣ ዘይሓደግኩምሎም ግና ሓጢኣቶም ኣይክሕደገሎም እዩ ዝበልካዮም፣ ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀር ሰብ ካብ ምሕረትካ ንልምን እንደልን ኣሎና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ዘለዉ ኩሎም ምእመናንን መኣምንትን ንልምነካ ኣሎና። መገዲ ምሕረትካ ጽረገልና፣ ኩሉ ማእሰሪ ሓጢኣትና ቁረጸልና። ኦ ጐይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ ጐይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝዃን ፍትሓዮም። ኦ ጐይታ፣ ነብሳት ኣግብርቲከ ወኣእማቲከ ወልደ ዮሃንስ፣ ገብረ ህይወት፣ ሃይለ ሚካኤል፣ ሃይለ ሚካኤል፣ ወልደ ገብርኤል፣ ወልደ ሚካኤል፣ ሃብተ ሚካኤል፣ ገብረ መስቀል፣ ሃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ኣመተ ጽዮን፣ ነብሲ ኩሎም ሰማእታት ኤርትራ ናይ ነብሲ ዕረፍቲ ሃበልና፣ ንዓና ድማ ፍርሃት ስምካ ምልኣና። ቅዱስ ፍቓድካ ምፍጻም ኣጽንዓና፣ ኦ ለዋህ ጐይታና ኣምላኽናን መድሓኒናን ኢየሱስ ክርስቶስ። ንስኻ ኢኻ እሞ ክብርን ምስጋናን ንዓኻ ነቕርብ ኣለና። ሰማያዊ ዝኾነ ኣቦኻን ምሳኻን ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። ኣሜን። For our peaceful and holy things, we beseech that God may grant us peace through his mercy. Lord, have mercy upon us. For our faith, we beseech that God may grant us to keep the faith in purity. Lord, have mercy upon us. For our congregation, we beseech that God may keep us unto the end in the communion of the Holy Spirit. Lord, have mercy upon us. For the patience of the soul, we beseech that God may vouchsafe us perfect patience in all our tribulations. Lord, have mercy upon us. For the holy prophets, we beseech that God may number us with them. Lord, have mercy upon us. For the ministering of apostles, we beseech that God may grant us to be well-pleasing, even as they were well-pleasing, and apportion it unto us a lot with them. Lord, have mercy upon us. For the holy martyrs, we beseech that God may grant us to perfect the same conversation. Lord, have mercy upon us. For our patriarch Abba and the blessed Bishop Amba Antonius, we beseech that God may grant them length of days to be over us, that with understanding they may rightly speak a word of faith and purity without a spot. They are defenders of the church. Lord, have mercy upon us. For the priests, we beseech that God may never take from them the spirit of priesthood, and may give them the grace of zeal and fear unto him unto the end, and accept their labor. Lord, have mercy upon us. For the deacons, we beseech that God may grant them to run a perfect course, and solve them nigh unto him in holiness, and remember that their labor and their love. Lord, have mercy upon us. For the assistant deacons and organists and singers, we beseech that God may grant them to perfect the diligence of their faith. Lord, have mercy upon us. For the widows and bereaved, we beseech that God may hear their prayers and vouch them abundantly in their heart and the grace of the Holy Spirit, and accept their labor. Lord, have mercy upon us. For the virgins, we beseech that God may grant them the crown of virginity, and that they may be unto God sons and daughters, and that he may accept their labor. Lord, have mercy upon us. For those who suffer patiently, we beseech that God may grant them to receive their rewards through patience. Lord, have mercy upon us. For the faithful, we beseech that God may grant them complete faith, which they may keep in purity. Lord, have mercy upon us. For the catechumens, we beseech that God may grant them a portion of the washing of the regeneration of the sin, and seal them with the seal of the Holy Trinity. Lord, have mercy upon us. For our leader, we beseech that God may vouchsafe him much peace in his days. Lord, have mercy upon us. For the rulers and those in authority, we beseech that God may grant them of his wisdom and his fear. Lord, have mercy upon us. For the whole world, we beseech that God would hasten his purpose and put unto the mind of all each to desire that which is good and expedient. Lord, have mercy upon us. For them that travel by sea and by land and by air, we beseech that God should guide them with a merciful right hand and let them enter their home in safety and peace. Lord, have mercy upon us. For the hungry and the thirsty, we beseech that God should grant them their daily food. Lord, have mercy upon us. For the sad and the sorrowful, we beseech that God may give them perfect consolation. Lord, have mercy upon us. For the prisoners, we beseech that God may loosen them from their bonds. Lord, have mercy upon us. For the captives, we beseech that God may restore them in their country in peace. Lord, have mercy upon us. For those who were sent away, we beseech that God should grant them perfect patience and good instruction, and give them complete reward for their labor. Lord, have mercy upon us. For the sick and diseased, we beseech that God should heal them speedily and spend upon them mercy and compassion. Lord, have mercy upon us. For those who have fallen asleep in his holy church, we beseech that God may vouchsafe them a place of rest. Lord, have mercy upon us. For those who have sinned, our father and our brothers, we beseech that God should cherish not anger against them, but grant them rest and relief from his wrath. Lord, have mercy upon us. For the rains, we beseech that God gives rain to all the places that require it. Lord, have mercy upon us. For the waters of the rivers, we beseech that God should fill them until they're due and measure their bonds. Lord, have mercy upon us. For the fruits of the earth, we beseech that God may grant to the earth her fruit for sowing and for harvest. And all of us who ask and beseech in prayer, may he cover us with the spirit of peace and give us grace and enlighten the eyes of our heart. Let us draw nigh and ask God to accept our prayers according to his will. Lord, have mercy upon us. መንፈስ ቅዱስ ንሰንት ለቡናም ጸግኡ ክንዓቢ ብስሙን ክንምካሕ ኣብ መሰረት ነቢያት ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ንስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ንስግድ ለአብ። ቤተ ክርስቲያን ማኅደረ መለኮት። ድንግል ማርያም ወላዲተ አምላክ። ኣንቲ ውእቱ ማዕጠንት ዘወርቅ እንተ ጾርኪ ፍሕመ እሳት። ብሩክ ዘነሥአ መቅደስ ዘይሰሪ ኃጢአተ ወይደመስስ ዝውእቱ ዘእግዚአብሔር ቃል ዘተሰብአ ዘአዕረገ ለአቡሁ ርእሶ ዕጣነ ወመሥዋዕተ ሥሙረ። ክርስቶስ ሰማያዊ ወመንፈስከ ቅዱስ ማሕየዊ። እግዚኣብሔር ኣምላኽና ቀደም ብኢድ ባርያኻ ኢያሱ ወልደ መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጐሲ፣ ደስ ይበልኪ፣ ባህ ይበልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ከርሥኺውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኦ ኣቦይ ቀሲስ ብጸሎትካ ቀድስ ዘክረኒ። እግዚኣብሔር መሥዋዕትኻ የምዕዝ፣ መዓዛ ዕጣን ክህነትካ ኸዓ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ዘለዉ መሥዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ። ይፍቲ። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር መሥዋዕትኻ የምዕዝ፣ መዓዛ ዕጣን ክህነትካ ድማ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መሥዋዕቲ መልከ ጼዴቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ። ይፍቲ። እግዚኣብሔር ተመስገን። ቅዱስ፣ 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 ቅዱስ እግዚኣብሔር ፍጹም ምሉእ ሰማያት ወምድረ ቅዱሳት ስብሐቲከ እስመ መጻእከ ወኣድኃንከነ። ስብሐት። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል መሕደሪ መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ምውላዱ ዘይኣምን ዘበለ፣ ከምቲ ጳውሎስ ዝበሎ፣ ክሳብቲ ሓድሽ ምጽኣት ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ገላትያ ምዕራፍ 2 ካብ ፍቕዲ 9 ክሳብ 16። እቶም ኣዕኑድ ቤተ ክርስቲያን ተባሂሎም ዝጽውዑ ያዕቆብን ጴጥሮስን ዮሃንስን ከኣ ነቲ ተዋሂብኒ ዝነበረ ጸጋ ምስ ረኣዩ፣ ናይ ሕብረት ምልክት ምእንቲ ክኾነና ንዓይን ንበርናባስን የማናይ ኢዶም ሃቡና። ንሕና ናብ ኣህዛብ ክንሰርሕ፣ ንሳቶም ከኣ ናብቶም ግዙራት ክሰርሑ ተሰማማዕና። ጥራይ ንድኻታት ክንዝክሮም ሓደራ በሉና። በዚ ኸኣ ባዕለይ ዝግደሰሉ ዝነበርኩ ነገር እዩ። ኬፋ ኣብ ኣንጾክያ ምስ መጸ ግና፣ ኣብ ጌጋ ስለ ዝረኸብክዎ፣ ገጽ ንገጽ ተቓወምክዎ። ገለ ሰባት ብያዕቆብ ተላኢኾም ቅድሚ ምምጽኦም፣ ምስቶም ኣብ ወገን ኣህዛብ ዝኾኑ ኣሕዋት ይበልዕ ነበረ። ንሳቶም ምስ መጹ ግና፣ ነቶም ክግዘሩ ኣለዎም ዝብሉ ኣሕዋት ፈሪሁ፣ ካብኣቶም ተፈልየ። እቶም ዝተረፉ ካብ ወገን ኣይሁድ ዝኾኑ ኣሕዋት ምስ ጴጥሮስ ተገበዙ። በርናባስ እኳ ከይተረፈ በቲ ግብዝናኦም ተለከመ። ከምቲ ወንጌል ሓቂ ብቕኑዕ መንገዲ ከም ዘይተመላለሱ ምስ ረኣኹ ግና፣ ንጴጥሮስ ኣብ ቅድሚ ኹላቶም፣ "ንስኻ ኣይሁዳዊ ከለኻ፣ ከም ኣይሁድ ዘይኮነስ ከም ኣህዛብ ካብ እትነብር፣ ከመይ ኢልካ ደኣ ነቶም ኣህዛብ ከም ኣይሁድ ክነብሩ ተገድዶም ኣለኻ?" በልክዎ። ንሕና ዓሌት ኣይሁድ ኢና፣ ካብቶም ሓጥኣን ኣህዛብ ኣይኮናን። ሰብ ብኢየሱስ ክርስቶስ ብምእማን እምበር፣ ሕጊ ብምፍጻም ከም ዘይጸድቕ ከኣ ንፈልጥ ኢና። ንሕና እውን ሕጊ ብምፍጻም ዘይኮነስ፣ ንክርስቶስ ብምእማን ምእንቲ ክንጸድቕ፣ ብክርስቶስ ኢየሱስ ኣመንና። ከመይ ሕጊ ብምፍጻም ዝጸድቕ ሰብ የልቦን። በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሠናየ መልእክት ፈዋሴ ድውያን ዘነሣእከ አክሊለ ሰኣል ወጸሊ በእንቲአነ ያዕርፍ ነፍሳቲነ በብዝኀ ሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ካልኣይ ዮሃንስ ምዕራፍ 1 ካብ ፍቕዲ 8 ክሳብ ፍጻሜ። ምሉእ ዓስቢ ክትቅበሉ እምበር፣ ነቲ ዝጸሓፍኩምሉ ምእንቲ ኸይተጥፍእዎ ተጠንቀቑ። እቲ ካብ ትምህርቲ ክርስቶስ ዝዝንብል ኣብኡ እውን ዘይጸንዕ ኣምላኽ ኣብኡ የሎን። እቲ ኣብ ትምህርቲ ክርስቶስ ዝጸንዕ ኣብን ወልድን ኣብኡ ኣለዉ። ዝኾነ ይኹን ትምህርቲ ክርስቶስ ከይሓዘ ናባኻትኩም እንተ መጸ፣ ኣብ ቤትኩም ኣይትቕበልዎ፣ ሰላም እውን ኣይትበልዎ። ከመይ እቲ ሰላም ዝብሎ ኣብቲ እኩይ ግብሩ ሓቢርዎ እዩ። ብወረቐትን ብቀለምን ደኣ ክገብሮ ኣይደለኹ እምበር፣ ናባኻትኩም ዝጽሕፎ ብዙሕ ነገር ነይሩኒ። ግናኸ ሓጎስና ምሉእ ምእንቲ ክኸውን፣ ናባኻትኩም ክመጽእ እሞ ኣፍ ንኣፍ ክዛረበኩም ተስፋ እገብር ኣለኹ። ደቂ እታ ሕርይቲ ሓብትኺ ሰላም ይብሉኺ ኣለዉ። ኣቱም ኣሕዋተይ፣ ዓለምን ፍትወቱን ኩሉ ሓላፊ እሞ፣ ነዛ ዓለም እዚኣን ኣብዛ ዓለም ንዘሎን ኣይትፍተውዎ። ቅዱስ ሥሉስ ዘኅቡር ህላዌከ ዕቀብ ማኅበረነ በእንተ ቅዱሳን ኅሩያን ነዳይከ ናዕዝዘነ በሣህልከ በእንተ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። መሠረት ሕጊ ካብ ዝኾኑ ንጹሓን ሐዋርያት ተረኽበ። እዚ ዜና ግብረ ሐዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ አእጉሪቲከ ወአእማቲከ ወልደ ዮሐንስ፣ ገብረ ሕይወት፣ ኃይለ ሚካኤል፣ ኃይለ ሚካኤል፣ ወልደ ሚካኤል፣ ሀብተ ሚካኤል፣ ገብረ መስቀል፣ ኃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ሕይወት፣ ወለተ ክርስቶስ ኣመተ ጽዮን ምስለ ኩሎም ሰማዕታተ ኤርትራ ለዓለመ ዓለም። ግብረ ሐዋርያት ምዕራፍ 4 ካብ ቁጽሪ 10 ክሳብ 18። እዚ ሓውዩ ኣብ ቅድሜኹም ደው ኢሉ ዘሎ፣ ብስም እቲ ንስኻትኩም ዝሰቐልኩሞ ኣምላኽ ከኣ ካብ ምዉታት ዘተንስኦ ኢየሱስ ናዝራዊ ከም ዝኾነ፣ ኣብ ኩልኻትኩምን ኣብ ኩሉ ህዝቢ እስራኤልን ይፈለጥ። ንሱ እቲ ንስኻትኩም ነደቕቲ ዝነዓቅሞ ግና ርእሲ መኣዝን ዝኾነ እምኒ እዩ። ብእኡ ክድሕን ዝግባእ ካልእ ስም ኣብ ትሕቲ ሰማይ ንደቂ ሰብ ኣይተዋህበን። ስለዚ ድሕነት ብሓደ ካልእ ከቶ የልቦን። ትብዓት ጴጥሮስን ዮሃንስን ምስ ረኣዩ፣ ዘይተማህሩ ጭዋታት ሰባት ምዃኖም ከኣ ምስ ፈለጡ ተገረሙ። ምስ ኢየሱስ ከም ዝነበሩ ድማ ኣለለይዎም። እቲ ዝሓወየ ሰብኣይ ምስኣቶም ደው ኢሉ ምስ ረኣይዎ ዝዛረብዎ ሰኣኑ። ስለዚ ካብቲ መጋባእያ ከልግሱ ኣዘዝዎም። ንሓድሕዶም ከኣ ከምዚ ዝስዕብ እናበሉ ተማኸሩ። ኣሉ ክንብላ ዘይኮነልና ኣብ ኢየሩሳሌም ንዝነብሩ ኩላቶም ዝተጋህደት ፍልጥቲ ተኣምራት ብኣታቶም ተገይራ እያ እሞ፣ ነዞም ሰባት እዚኣቶም እንታይ ንግበሮም? ኣብ ህዝቢ ኣዝዩ ከይውረ ግና ደጊም ብስም ኢየሱስ ንሓደ እኳ ከይዛረቡ ኣትሪርና ነጠንቅቆም። ጸዊዖም ድማ ብስም ኢየሱስ ንሓደ ከይነግሩ ወይ ከይምህሩ ኣዘዝዎም። ናይ እግዚኣብሔር ቃል መልአ፣ ዓበየ፣ ተላዕለ ድማ፣ ኣብ ቅድስቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ፣ ቅዱስ፣ ቅዱስ ኣምላክ ኣኃዜ ኩሉ ቅዱስ፣ ቅዱስ፣ ቅዱስ ወልድ ዋሕድ ዘአንተ ቃለ አብ ሕያው። ቅዱስ፣ ቅዱስ፣ መንፈስ ቅዱስ ኩሉ። እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዲ በጃ ከም በግዕ ኣዳሊኻ ዘውረድካ፣ ኦ ጐይታ፣ ከምኡ መስዋእትናን ዝመዓዛ ዕጣንን ተቐበል። ኣብ ክንዱ ድማ ብዝሰሓልኻ ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጨዋን ሓጢኣት ነጻ ክንከውን ግበረና። ኦ መፍቀር ሰብ፣ ኣብ ቅድሜኻ ናይ ንጽህናኻ ምስጋና ከነገልግል ዝበቃዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ተንስኡ ለጸሎት። ተንስኡ ለጸሎት። ሰላም ለኩልክሙ። መንፈስከ። ቅድስቲ ዝኾነት ሓንቲ ቤተ ክርስቲያን፣ ብእግዚኣብሔር ድማ ቅንዕቲ ዝኾነት፣ ምእንቲ ሰላም ሓንቲ ቅድስቲ ቤተ ክርስቲያን ጸልዩ። ምእንቲ ሰላም ሓንቲ ቅድስቲ ቤተ ክርስቲያን፣ ናይ ሃዋርያት ጉባኤ ዝኾነት፣ ብእግዚኣብሔር ድማ ቅንዕቲ ዝኾነት ጸልዩ። ኣሜን። ኦ ጐይታ ይቕረ በለልና። ድሕነትን ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቁር ወድኺ ጸሎትና ያዕርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነፍሳትና ምሕረት ትገብረልና፣ ሓጢኣትና ክሓድገልና ናብ ጐይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽህትን ወላዲተ ኣምላክ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክርልና ንልምነኪ ኣለና። ኣሜን። ውእቱ ጊዜ ባርኮት ወውእቱ ጊዜ ርኡይ ጊዜ ሰንበቱ ለመድኃኒነ። መፍቀሬ ሰብ ክርስቶስ ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሌዓል ኩሉ ዕጣን ዘወለደቶ መጽአ ወኣድኀነነ። ኢየሱስ ክርስቶስ ንዑ ንስግድ ሎቱ ወንዕቀብ ትእዛዛቲሁ። ወምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ለዳዊት ወጥበበ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥተ። ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ንጽሕቲ ማርያም እስመ ዘውስተ ከርሣ ዘይትሌዓል እምኩሉ ዕጣን መጽአ ወተሠገወ እምኔሃ። ለማርያም ድንግል ንጽሕት ሠምረ አብ ወዘርገዋ ደብተራ ለማኅደረ ፍቁር ወልዱ። ሕገ ለሙሴ ወክህነት ለአሮን ተውሂቦ ዕጣን ኅሩይ ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ ያዐርግ ዕጣነ ኅሩየ። ይሰግዱ ሎቱ ወኪሩቤል ይሴብሕዎ ይጸርሑ ዘይብሉ ቅዱስ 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 እግዚአብሔር። መጻኢከ ወኣድኃንከ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት። ካብ ቅድስት ድንግል ማርያም ዝተወልደ ኦ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ኣብ ዮርዳኖስ ዝተጠምቀ፣ ኣብ ዕንጨይቲ መስቀል ዝተሰቕለ፣ ኦ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንሥአ፣ ምስጋና ናብ ሰማይ ዓረገ፣ ኣብ የማን ኣቦ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ዘለዓለም ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ስሉስ እግዚአብሔር ሕያው ተሣሃለነ። ጸጋ ዘእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ንሰብሖ ለአምላክነ። ርቱዕ ይደሉ። አጽንዑ ህሊና ልብክሙ። ብነ ኀበ እግዚአብሔር። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት፣ ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕንቀፍ ጸልማት ዘውጻእካና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ኣቦኻ ባሮት ዘይራቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ፣ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጎይታ፣ ንልምነካ ኣለና፣ ስምዓና፣ ንዓኻ ንውድስን ንዓኻ ነመስግን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣለና። ንሴብሕ እግዚኦ። ኦ ጎይታ ኢየሱስ ክርስቶስ፣ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማማት ፈውሲ ኾንካዮም፣ ንመዘለፎ፣ ንጸልማት ከኣ ሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ፣ ኦ ጎይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ንዌድስ። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ኣቦኻ ኣብ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ። ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ። ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸጋ ኩነና። ወለኩልነ ኩን ጸወነ እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን ይበልዎ መላእክተ ሰማይ በኪዳነ ቃሉ በስሉስ ኣካሉ ብኣማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና። ይቕረ በሃሊ ኣምላኽ ይቕረ ይበለልና። ሰላም ከም ዘሕደረ ሰላም ድማ የውዕለና። መስዋዕትናን ጸሎትናን ይቀበለልና። እግዚኣብሔር ኣምላኽና ንጸድቀሉ ኣእምሮ ይዓድለና። ብሕጊ ወንጌልካ ቁመና። ሰሚዓ ንምግባር እትተግህ ነብሲ ሃበና እግዚኣብሔር ኣምላኽና። ሰላምካ ኣብዝሓልና፣ ዝሓመሙ ፈውሰልና፣ ዝተኣስሩ ፍትሓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም፣ ንሃገርና ንህዝብና ንጎረባብትና ሰላምካ ሃብ። ነዛ ዘለናያ ሃገር እውን ሰላም ሃባ፣ ንዓለም ብምልእታ ኢድካ ኢድ ምሕረት ዘርግሓላ፣ ነፍሳት ኣግብርትከ ወኣእማቲከ። ወልደ ዮሃንስ፣ ገብረ ህይወት፣ ሃይለ ሚካኤል፣ ሃይለ ሚካኤል፣ ወልደ ሚካኤል፣ ሃብተ ሚካኤል፣ ገብረ መስቀል፣ ሃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ኣመተ ጽዮን። ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና፣ ንዝሓዘኑ መጸናንዒ መንፈስካ ስደደልና። ኣብ ሰማያት ትነብር ኣቦና እናበልና ንጽዋዕ ቃላት። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ምሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሓረነ፣ ኦ ስሉስ ቅዱስ መሓረነ፣ ኦ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ጸልይልና ለምንልና። ናብ ፍቑር ወድኺ ኢየሱስ ክርስቶስ ሓጢኣትና ክሓድገልና። ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለመ ዓለም። ኣሜን። ለጸሎት። እግዚኦ። ሰላም ለኩልክሙ። ምስለ መንፈስከ። ኦ እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንቲአነ። በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ናሁ ሠናይ ወናሁ አዳም ሶበ ይሄልዉ አኀው ኅቡረ ከመ መርሕብ ዘይውሕዝ እምርእሱ እስከ ጽምኡ። ናሁ ሠናይ ወናሁ አዳም ሶበ ይሄልዉ አኀው ኅቡረ ከመ መርሕብ ዘይውሕዝ እምርእሱ እስከ ጽምኡ። ናሁ ሠናይ ወናሁ አዳም ሶበ ይሄልዉ አኀው ኅቡረ ከመ መርሕብ ዘይውሕዝ እምርእሱ እስከ ጽምኡ። ናሁ ወናሁ አዳም ሶበ ይሄልዉ አኀው ኅቡረ ከመ መርሕብ ዘይውሕዝ እምርእሱ እስከ ጽምኡ። ናሁ ሠናይ ወናሁ አዳም ሶበ ይሄልዉ አኀው ኅቡረ ከመ መርሕብ ዘይውሕዝ እምርእሱ እስከ ጽምኡ። ልዑል እግዚኣብሔር ኣምላኽ ብኹሉ መንፈሳዊ በረኸት ንኹልና ይባርኸናን ይቕድሰናን። ኣብ ቅድስቲ ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምቅጥቃጥን ምስ ዘገልግልዎ በብሰዓትን በብግዜኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ እግዚኣብሔር ኣምላኽና መድሓኒና መፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም። ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕሊናናን ኣዒንቲ ኣብርሃልና፣ ቃል ቅዱስ ወንጌልካ ብጥብኣት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ። ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ በአማን ቅዱስ። ዘእግዚእነ ወማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእነ ወአምላክነ ኩሎ ጊዜ። ተፈሥሑ በእግዚአብሔር። ዘረድአነ ወብቦ ለአምላክ ያዕቆብ። ንስብሖ መዝሙረ ከበሮ መዝሙረ ዘምስለ መሰንቆ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኪደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። እዚ ወርሓት እዚ ድማ ስደትካን ስደት ኣዴኻን ንዝክረሉ ነስተንትነሉ ኢና እሞ፣ ከም ስደትካን ስደት ኣዴኻን መወዳእታ ዝገበርካሉ፣ ንስደትናን ከርተትናን ድማ መወዳእታ ግበረሉ። ነዞም ኣብ ጭንቂ ኣብ መከራ ዘለዉ ወገናትና እግዚኣብሔር ኣምላኽና ንስኻ ራህዋ ፍጠረሎም። እዞም ኣብ ሊብያ ዝሳቐዩ ዘለዉ እግዚኣብሔር ኣምላኽና ስቓዮም ርኢኻ እግዚኣብሔር ኣምላኽና ሰብ ናብ ኣራዊት ተቐየረሉ ዘመን ኢና ዘለና እሞ፣ ነቶም ኣብ ጭንቅን መከራ ዘለዉ ንስኻ ምስኣቶም ክትከውን ንዓኻ ንልምን ኣለና፣ ናባኻ ነማዕቕቦም ኣለና። ነፍሳተ ኣግብርቲከ ወኣእማትከ ወልደ ዮሃንስ፣ ገብረ ህይወት፣ ሃይለ ሚካኤል፣ ሃይለ ሚካኤል፣ ወልደ ሚካኤል፣ ሃብተ ሚካኤል፣ ገብረ መስቀል፣ ሃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ኣመተ ጽዮን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ምሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍጽሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። ዘአውፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጅዮስ ሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባረኽ ንኽብሪ መንግስቱ ክብርን ምስጋናን ይግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ማርቆስ ምዕራፍ 1 ካብ ፍቕዲ 12 ካብ 14 ክሳብ 20። 20። ድሕሪ ማእሰርቲ ዮሃንስ ከኣ ኢየሱስ ናብ ገሊላ መጸ እሞ፣ እቲ ዘመን ተፈጸመ፣ መንግስቲ ኣምላኽ ከኣ ቀረበት። ተነስሑ ብወንጌል እውን እመኑ እናበለ ወንጌል መንግስቲ ኣምላኽ ሰበኸ። ኣብ ጥቓ ባሕሪ ገሊላ ክመላለስ ከሎ ስምዖንን እንድርያስን ሓዉን ገፈፍቲ ዓሳ ነበሩ እሞ መርበቦም ኣብ ባሕሪ ክድርብዩ ከለዉ ረኣዮም። ኢየሱስ ድማ ገፈፍቲ ሰብ ክገብረኩም እየ፣ ንዑ ሰዓቡኒ በሎም። ብኡ ብኡ መርበቦም ሓዲጎም ሰዓብዎ። ካብኡ ንእሽቶ ሕልፍ ኢሉ ኸኣ ያዕቆብ ወዲ ዘብዴዎስ ዮሃንስ ሓዉን ኣብ ጀልባ መርበቦም ከዕርዩ ኸለዉ ረኣዮም። ብኡ ብኡ ጸውዖም፣ ነቦኦም ዘብዴዎስ ምስ ግዙኣቱ ኣብ ጀልባ ሓዲጎም ሰዓብዎ። እትሰምዕ እዝኒ ዘላቶ ይስማዕ። ናብ ምንቃል ቅዱስ ወንጌል። ኪሩቤል ወሰራፌል ያዕርጉ ሎቱ ስብሐተ እንዘ ይብሉ ቅዱስ፣ ቅዱስ፣ ቅዱስ አንተ እግዚአብሔር አብ ወወልድ ወመንፈስ ቅዱስ። እግዚኣብሔር ኣምላኽና፣ ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ፣ ኦ መምህርና፣ ናብዚ መፍረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብጽድቅና ንምካሕ ኣይኮናን። ኦ ነዛ ባህርና ዝፈተኻያ፣ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምንን ንደልን ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ንኣና ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንና ንመደምሰስ በደልናን ብዝህላልነት ሰራሕናዮ መስተስረይን ዝተዳለወ ይኹን። ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸኣ ኩሉ ንዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን ደልና ኣለና። ኦ ጎይታ፣ ካብ ወሰን ክሳብ ወሰን ኣብ ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ። ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያ ላይሶን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ደጊምና ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ እንጦንዮስ ንልምን ኣለና። ንሲመተ ክህነት ካብኡ ዝተኣመኖ ክሳዕ ዝፍጽም ብዙሕ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት ኣባ እንጦንዮስ እግዚእነ ርእሰ ሊቃነ ጳጳሳት ወብፁዕ ሊቀ ጳጳስነ ኣባ መቃርዮስ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ ለጸሎት። ሰላም ለኵልክሙ። ሕጂ ኸዓ ኵሉ ነዝሕዚ እግዚኣብሔር ኣቦ ጐይታና መድሓኒናን ኢየሱስ ክርስቶስ ንልምን ኣለና። ኦ መፍቀሪ ሰብ ካብ ርህራሄኻ ንልምንን ንደልን ኣለና። ኦ ጐይታ ንማሕበርና ዘክር እሞ ባርኮ። ጸልዩ በኀበ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ማኅበርነ ባርክ ቀበሰ። ኦ ጐይታ ኣምላኸይ፣ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኵሎም ኣብ ቅድሚ ገጽካ ይርሓቑ። ህዝብኻ ግና ኵሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ሥልጣንን ንዘለዓለም ዓለም ኣሜን። ንበል ኵልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ ገባሬ ኵሉ ፍጥረት አብ እግዚእነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ። ብሓንሳብ ኵሉ ፍጥረት ብዝፈጠረ ብሓደ ኣምላኽ ንኣምን፣ ኣቦ ጐይታናን ኣምላኽ መድሓኒናን ኢየሱስ ክርስቶስ። ኣቐዲምና ከም ዝተነገረና ንህላዌኡ ምኽንያት ስለ ዘይብሉ ብዅሉ ዘመናት ህልዊ እምበር መጀመርታን መፈጸምታን የብሉ። ዘይጠፍእ ብርሃን ኣለዎ። ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይውሰኾን እውን። ንዘለኣለም ዝነብር ሓደ ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛእ ኵሉን ኣብ ልዕሊ ኵሉ ፍጥረት ስልጣን ዘለዎ እዩ። ኣቦኡ ንጐይታናን መድሓኒናን ኢየሱስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኵሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ሥጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ። ኣብ ኣፉ ሓሶት ኣይተረኽበን። ብድሕርዚ ሥጋ መከራ መስቀል ተቐቢሉ ሞተ። ካብ ምዉታን ተፈልዩ ተንሥአ። ናብ ዝለኣኾ ኣቦኡ ናብ ሰማያት ዓረገ። ኣብ ካብ ኣብ ሠረጸ ንዓለም እውን ዘድሓነ ምስ ኣብን ምስ ወድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኵሉ ፍጥረት ንጹሕ ከም ዝኾነ ዝድርበ እውን የብሉን ንብል። ናይ ህይወት ነፍሲ ግና ብዅሉ ቅድስትን ንጽህትን እያ። ንሕናስ መውስቦ ንጹሕ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ እምነቶም ንዝልውጡ ኵሉ ግብሮምን ኵሉ ምፍልላዮምን ሕጊ ምፍራሶምን ንጽየፍ፣ ከምኡውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ እውን ንኣምን። ደጊምና ኸኣ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገስ፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ። ኩሎም ህዝቢ ንዕኡ ብተስፋ ዝጽበይዎ፣ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ። ንዕኡ ውዳሴን ማህሌትን ሎምን ኩሉ ሳዕ ዘለዓለም ዓለም ኣሜን። ዘስልጣኑ ዲበ መትከፍቱ ሎቱ ስብሐት ወአኮቴት ዕበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ካብኡ ብምቕባልኩም ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ኣነ ካብ ሓጢኣትኩም ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ካብኡ ብምቕባልኩም ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቐረ፣ ዝሰሓቐ፣ ዝተዛረበ ወይ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታና ኢየሱስ ክርስቶስ ከም ዘቖጥዖ፣ ኣብ ልዕሊኡ ከም ዘሽካዕለለ ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕሊናን ቂምን ቅንኣትን ስጋ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። እግዚኣብሔር ዓቢይ ዘለዓለም ዘለዓኮ ለሰብእ እንበለ ሙስና። ዘለዓለም ዓቢይ እግዚኣብሔር፣ ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ። ናይ ሰማያት ሰራዊት ብኣኣ ከምዚ እናበሉ የመስግኑኻ። ስብሐት ለእግዚአብሔር በሰማያት። በሰማያት። ወሰላም በምድር ስምረቱ ለሰብእ። ሰላም በምድር ስምረቱ ለሰብእ። ኦ ጎይታ ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኹልና እውን መንፈሳዊ ምስዓም ነንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። ኣምላክነ ድልዋነ ከመ ንትአማን በበይናቲነ በአምኃ ቅድሳት። ይቕረ በሉልና፣ ይቕረ በለና ተባሃልኩም ምስ ጎረባብትኹም ሰላምታ ተለዋወጡ። ወንትመጦ እንበለ ኩነኔ እምሀብትከ ቅድስት እንተ ይእቲ እንበለ ሞት ሰማያዊ። ብዘይ ፍርዲ ካብ ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ብህንሳ ኤጲስቆጶስ ኣባ ሕርያቆስ መንፈስ ቅዱስ ዝደረሶ ናይ እግዝእትነ ቅድስት ድንግል ማርያም ወላዲተ ኣምላክ ናይ ቁርባን ምስጋና ጸሎታን ምሕረት ፍቕሪ ወዳን ምስ ርእሰ ሊቃነ ጳጳሳትና ኣባ እንጦንዮስ ምስ ጳጳስና ኣባ መቃርዮስ ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግብርቲሁ ወአእማቲሁ ወልደ ዮሃንስ፣ ገብረ ህይወት፣ ሃይለ ሚካኤል፣ ሃይለ ሚካኤል፣ ወልደ ሚካኤል፣ ሃብተ ሚካኤል፣ ገብረ መስቀል፣ ሃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ኣመተ ጽዮን ምስለ ኩሎም ሰማዕታት ኤርትራ ለዓለመ ዓለም ንሃገርና ኤርትራ ብሰላምን ረድኤትን ይሓልወልና። እግዚአብሔር ምስለ ኩልክሙ። ምስለ መንፈስከ። አኮተዎ ለአምላክነ። ርቱዕ ይደሉ። ሃሌሉ አልባብክሙ። በነ ኀበ እግዚአብሔር አምላክነ። ኣብ እግዚአብሔር ኣምላኽና ምሕረትን በረኸትን ይውረደልና። ቅዳሴና ቅዳሴ መላእክቲ ይግበረልና ንበል። ኣቡነ ዘበሰማያት ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ስጋኹን ድንግል ኢኺ፣ እግዚኣብሔር ጎይታ ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ጎሳ ልብየ ቃለ ሰናይ፣ ጎሳ ልብየ ቃለ ሰናይ፣ ጎሳ ልብየ ቃለ ሰናይ። ልበይ ሰናይ ቃል ገንፈለ፣ ልበይ ሰናይ ቃል ገንፈለ፣ ልበይ ሰናይ ቃል ገንፈለ። ኣነ ናይ ማርያም ቅዳሴኣ እነግር ብምብዛሕ ኣይኮነን ብምውሓድ፣ ኣነ ናይ ድንግል ውዳሴኣ እነግር ብምንዋሕ ኣይኮነን፣ ቃል ዝንግዐ ብዘለዎ ኣይኮነን፣ እንታይ ደኣ ቃል ብምሕጻር። ኣነ ናይ ድንግል ዕብየታ እነግር ሎሚ ብዛዕባ እዛ ዕለት እዚኣ። ኣብ ቅድሚ እዚ ግሩም ምስጢርን ኣብ ቅድሚ እዚ ናይ ቁርባን መኣድን ብሓድነትን ብፍቕርን ንቐውም። ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ። ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነን፣ እንታይ ደኣ ሓዊ እዩ። ነቶም ፍቓዱ ዝገብሩ ቅኑዓት ልቢ ዘድሕን ሓዊ እዩ። ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ። ብባህሪኦም እሳታውያን ዝኾኑ ኪሩቤልን ሱራፊኤልን ክትንክይዎ ዘይኽእሉ ብሓቂ ሓዊ እዩ። ኦ ማርያም፣ ኣማናዊ ብልዒ ሓቅን ኣማናዊ መስተ ህይወትን ዝኾነ ስለ ዝወለድክልና ምእንቲ እዚ ነፍቅረክን ነዕብየክን። ሰዓብቲ ሃዋርያት ዝኾንኩም ብምንባር ኢድ ዝተሸምኩም ኣቦታትና ናብ እግዚኣብሔር ከተማልዱና ተቐቢልናኩም ኢና። ብዘመንና ድማ ናብ እግዚኣብሔር ከማልዱና ነዞም ናይ ዓባይ ሃገርና ሊቃነ ጳጳሳት ኣባ ኣንጦንዮስ ኣብ ርእሲ ከተማና ዝተሸሙ ሊቃነ ጳጳስ ኣቡነ መቃርዮስ ተቐቢልናዮም ኢና። በእንተ ብፅዕት ወፍሥሕት ወስብሕት በኩሉ ቡርክት ወንጽሕት እግዝእትነ ወላዲተ አምላክ ማርያም ድንግል። በእንተ ቅዱሳን ክቡራን መንፈሳውያን ሊቃነ መላእክት ሰማያውያን ኃያላን ሰባክያን ወጻሕያይ ፍኖት ዮሐንስ መጥምቅ። በእንተ ቅዱሳን ስቡሓን ወላእካን ማቴዎስ፣ ማርቆስ፣ ሉቃስ፣ ዮሐንስ ኣርባዕቱ ወንጌላውያን። በእንተ ቅዱሳን ኣግብርቲከ ጴጥሮስ፣ ያዕቆብ፣ ዮሐንስ፣ እንድርያስ፣ ፊልጶስ፣ በርተሎሜዎስ፣ ቶማስ፣ ማቴዎስ ወያዕቆብ ወልደ እልፍዮስ፣ ታዴዎስ፣ ስምዖን፣ ማትያስ፣ 12 ሐዋርያት፣ ያዕቆብ ሐዋርያ እኁሁ ለእግዚእነ ኤጲስቆጶስ ዘኢየሩሳሌም። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስቲ ቤተ ክርስቲያንካ ኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስቲ ስላሴኻ ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም። ብሰላም ብጥዕናን ናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላምካ ኣጽንዓልና ኩሉ ግዜ። ንኣና ሰናይ ነገር ክሓስብሉ ብጽኑዓት ዝኾኑ ሓያላት ምለስ። ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾነ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ንባባት ብኣቑሑ ቤተ ክርስቲያን ንዝሓለዩ ህዝብኻ ባርኽ። ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ዝተጨነቐ ሰብነት ኩሉ ኣሕጉስ። ብጽኑዕ ማእሰርቲ ንዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። መሃሮሙ እግዚኦ ወሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት፣ ወኵሎሙ ሕዝበ ክርስቲያን። ኦ ኣማላዲት፣ ነዚኣቶምን ንኹሎምን መገዲ ቃል ሓቂ ንዝምህሩ ሊቃነ ጳጳሳትን ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነፍሲ ኩሎም ምእመናን ምእንቲ ከዕርፍ ናብ ወድኺ ኣማልዲ። ነገስታትን መኳንንትን መሳፍንትን ንሰበ ስልጣንን ንወራዙትን ደናግልን መነኮሳትን ንሃብታምን ንድኻን ንዓብይን ንንእሽቶን ረዳኢ ንዘይብሉ ንዘኽታማትን ንስደተኛን ንመሳኺንን ኣማልዲ። ኣቐዲሞም ካብ ማሕበር ቤተ ክርስቲያን ንዝዓረፉ ኩሎም ህዝበ ክርስቲያን እውን ኣማልዲ። ብሕልፊ ኸኣ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም፣ ንስኺ ተጊህኻ ኣማልዲ። ስም ዕዉታት ሰማዕታት ኣብ ዝተሰምየሉ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ። ስምኪ ድማ ብእግዚኣብሔር ስልጡን እዩ። ዝተቐመጥኩም ተንስኡ። ኦ ጸጋ ዝመልኣኪ፣ ኦ ፍስሃ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከነዕብያን ብፍርሃት እግዚኣብሔር ንተንስእ። ንስኺ ካብቶም ብዙሓት ኣዒንቲ ዘለዎም ኪሩቤልን ሽዱሽተ ክንፊ ዘለዎም ሰራፌንን ዝዓቢ ዕዙዝ ግርማ መልክዕ ኣለኪ። ናብ ምብራቕ ተመልከቱ። እግዚኣብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ብሓቂ ጠመተ፣ ኣተንፈሰ፣ ኣጨነወ። ከማኺ ዝበለ ኣይረኸበን። መኣዛኺ ፈተወ፣ ግርማ መልክዕኺ ኣፍቀረ። ዝፈትዎ ወዱ ናባኺ ለኣኸ። ነስተውዕል። ንኣኺ ዝፈተዎ እግዚኣብሔር ኣብ ቅዱስ እዩ። ኣብ ከርስኺ ዝሓደረ ወልድ ዋሕድ ቅዱስ እዩ። ዘጽንዓኪ ጰራቅሊጦስ መንፈስ ቅዱስ እውን ቅዱስ እዩ። ተሰጥዎ። ኣውስኦ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ምስጋና ዝመልኣኪ ድንግል፣ ብመንን ብናይ መንን ምሳሌ ክንምስለኪ ኢና? ኣማኑኤል ዘይምርመር ኣለባብሳ ስጋ ካባኺ ዝለበሰ ማእለማ ንስኺ ኢኺ። ቅጥኑ ካብ ጥንቲ ስጋ ኣዳም ገበረ፣ ፍእሙ ኸኣ ስጋኺ እዩ። መወርወሪኡ ኸኣ ባዕሉ ቃል ኢየሱስ ክርስቶስ እዩ። መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ። ኣላሚኡ እውን መንፈስ ቅዱስ እዩ። እዚ ነገር እዚ ክንደይ እጹብን ድንቅን እዩ። ኦ መሰጋገሪት፣ ቀዳሞት ኣቦታት ካብ ሞት ናብ ህይወት ብኣኺ ተሳገሩ። ካብ ምድሪ ናብ ሰማይ መደያይቦ ዝኾንኪ መሳልል መጀመርታ ኩሉ ፍጥረት ብኣኺ ተሓደሰ። ኣዳም ካብ ገነት ክስደድ ከሎ ተስፍኡ ዝኾንኪ ንስኺ ኢኺ። ነቲ ብዓመጽ ዝተቐትለ ኣቤል ለውሃቱ፣ ንሴት ሕያውነቱ ንስኺ ኢኺ። ንሄኖክ ምግባሩ፣ ንኖህ ካብ ክፉእ ማይ ኣይሂ ዝደሓነላ መርከብ ንስኺ ኢኺ። ንሴም ክፍሊ ምርቕኡ ንስኺ ኢኺ። ንኣብርሃም ተስፋ ስደቱ፣ ንይስሐቅ መኣዝኡ መሳልል ያዕቆብ ንስኺ ኢኺ። ንዮሴፍ መጸናንዒቱ ንስኺ ኢኺ። ናይ ሙሴ ጽላት፣ ናይ ሲና ዕፀ ጳጦስ ንስኺ ኢኺ። ኣብ ልብሲ ኣሮን ዝነበረትን ጸናጽል ከም ብሓድሽ ዝበቖለትን ዝዓምበበትን ዝፈረየትን በትሪ ንስኺ ኢኺ። ናይ ኢያሱ ሓወልቲ ምስክር፣ ናይ ጌዴዎን ጸምሪ ንስኺ ኢኺ። ናይ ሳሙኤል ቀርኒ ቅብኢ፣ ናይ ሽቱ ሙዳይ ንስኺ ኢኺ። እሰይ ብኣ ዝተመክሐ ሱር ንስኺ ኢኺ። ሰረገላ ኣሚናዳብ፣ መሰንቆ ዳዊትን ኣኽሊል ሰሎሞን ንስኺ ኢኺ። ዝተሓጽረት ተኽልን ዝተዓጽወት ዒላ ማይን ንስኺ ኢኺ። ናይ ኤልያስ መሶብ ወርቂ ንስኺ ኢኺ። ቁራዕ ኤልሳዕ ንስኺ ኢኺ። ኢሳይያስ ጽንሲ ምስ ድንግልና ዝተነበየልኪ ንስኺ ኢኺ። ዳንኤል ብዘይ ሩካቤ ከም እትወልዲ ዝተነበየልኪ ንስኺ ኢኺ። ፋራን እትበሃል ናይ እምባቆም እምባ ንስኺ ኢኺ። ናይ ሕዝቅኤል ዕጽውቲ ምብራቓዊት ኣፍ ደገ ንስኺ ኢኺ። ናይ ቤተልሔም ምውጻእ ሕግን ናይ ሚክያስ ምድሪ ኤፍራታን ንስኺ ኢኺ። ናይ ሲኖዲዶስ ዕንጸይቲ ህይወት ንስኺ ኢኺ። ንናሆም መሕወይት ቁስሉ ንስኺ ኢኺ። ናይ ዘካርያስ ፍስሃ ንስኺ ኢኺ። ናይ ሚክያስ ንጽህቲ ኣዳራሽ ንስኺ ኢኺ። ኦ ድንግል፣ ትንቢት ነቢያትን ምሳሌ ሞገስን ሃዋርያትን ንስኺ ኢኺ። ንሰማዕታት ኣዲኦም፣ ንመላእኽቲ ሓብቶም፣ ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዝትን መመክሒቶም ንስኺ ኢኺ። ኦ ድንግል፣ መኣዝ ብፍትወት ሓጢኣት ተጸኒስኪ? እንታይ ደኣ ካብ ሃናን ኢያቄምን ብሕጋዊ ርካቤ ኢኺ ዝተወለድኪ። ኦ ድንግል፣ ብቅድስናን ብንጽህናን ደኣ ኣብ ቤተ መቕደስ ነበርኪ እምበር፣ ከምተን ክሳደን ዘግዝፋ ኣዋልድ እብራውያን ብጻውቲ ዝዓበኺ ኣይኮንክን። ኦ ድንግል፣ ካብ ሰማያ ሰማያት ዝበሰለ ሕብስቲ ደኣ እምበር፣ ምድራዊ ሕብስቲ ኣይተመገብክን። ኦ ድንግል፣ ካብ ሰማያ ሰማያት ዝተቐድሐ ሰማያዊ መስተ ደኣ እምበር፣ ምድራዊ መስተ ኣይሰቴኽን። ኦ ድንግል፣ ብቅድስናን ብንጽህናን ደኣ ተሰርጊኺ ነበርኪ እምበር፣ ከምተን ቅድሜኽን ድሕሬኽን ዝኾና ኣንስቲ ርስሓት እትፈልጣ ኣይኮንክን። ኦ ድንግል፣ ካህናትን ሊቃነ ካህናትን ወደሱኺ ከም ዝተባህለ፣ መላእኽቲ ሰማይ ደኣ በጽሑኺ እምበር፣ መልታደልቲ ኣጉባዝ ኣየዘናግዑኽን። ኦ ድንግል፣ ከምኡ ስለ ዝኾነ ብንጽህና ክሕልወኪ ደኣ ንዮሴፍ ተሓጸኺ እምበር፣ ንምቅርራብ ኣይኮነን። እግዚኣብሔር ኣብ ንጽህናኺ ምስ ረኣየ፣ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽልለኪ እዩ ድማ በለኪ። ኣካላዊ ቃል ከኣ ካብ ሕቑፊ ኣቦኡ ከይተፈልየ ናባኺ መጸ፣ ዘይውሰን ክነሱ ጸነስክዮ፣ ካብ ልዕልንኡ ከይጎደለ፣ ካብ ምድሪ እውን ከይተወሰኾ ኣብ ማህጸንኪ ሓደረ። መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርስኺ ሓደረ። እምበኣርከስ ብምድራዊ ሓዊ ክንምስሎ ግቡእ ኣይኮነን፣ ከመይሲ ሓዊ መጠንን ኣካልን ኣለዎ። መለኮት ግና ክንድዚ ይኣክል፣ ነዚ እውን ይመስል ክበሃል ኣይከኣልን እዩ። ንመለኮት ከም ጸሓይን ወርሕን ክቢ፣ ከም ሰብ ውሱን መጠን የብሉን። እንታይ ደኣ ሕልና ሰብን ኣእምሮ መላእኽትን ክበጽሖ ዘይኽእል ኣብ ኣርያሙ ዝነብር እጹብ ድንቂ እዩ። ንመለኮት ኣብ ኩሉን ብኹሉን ምሉእ እምበር፣ ምልኣት እምበር፣ ጎድንን ቁመትን ላዕልን ታሕትን የማንን ጸጋምን የብሉን። ንመለኮት ግዝኣቱ ኣብ ኩሉ ኣህጉር ምሉእ እዩ እምበር፣ ምዝርጋሕን ምእካብን የብሉን። ንመለኮት ባዕሉ ጠፈር፣ ባዕሉ መሰረት እዩ እምበር፣ ብላዕሊ ጠፈር፣ ብታሕቲ መሰረት የብሉን። ከምቲ ንጴጥሮስ ዘርኣዮ፣ ኩሉ ኣብ ኢዱ ትሑዝ እዩ እምበር፣ ንመለኮት ካብ ውሽጢ ንዘሎ ነገር ምእንቲ ከልዕል ናብ ምድሪ ምድናንን ምትሓትን ርእስን የብሉን። ንመለኮት እንግድዓን ዝረኣየሉ ገጽን ብድሕሪት ዝውሰነሉ ዝባንን የብሉን። ብነበልባል ሓዊ ዝተሸፈነ እዩ፣ ነበልባል ሓዊ ድማ ባዕሉ እዩ። መለኮትሲ ንጹህን ጽሩይን ብሩህን እዩ። እቲ ዝለኣኸ ኣብ ብህልውንኡ ኣቦ ከም ዝኾነ ንኣምን። እቲ ዝተላእኸ ወልዲ ኸኣ ብህልውንኡ ወልዲ ምዃኑ ንኣምን። መሕወይ መንፈስ ቅዱስን ብህልውንኡ መንፈስ ቅዱስ ምዃኑ ንኣምን። ሰለስተ ስም ሓደ እግዚኣብሔር ኢልና ንኣምን። ኣብርሃም ካብ ይስሐቅ ከም ዝዓቢ፣ ይስሐቅ እውን ካብ ያዕቆብ ከም ዝዓቢ፣ ንመለኮት ከምኡ ኣይኮነን። ኣቦ ካብ ወዲ ኣይዓብን፣ ወልዲ እውን ካብ መንፈስ ቅዱስ ኣይዓብን። መንፈስ ቅዱስ ድማ ካብ ወልዲ ኣይንእስን፣ ወልዲ ድማ ካብ ኣቦኡ ኣይንእስን እዩ። ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ፣ ይስሐቅ ከኣ ንያዕቆብ ዝእዝዞ፣ ንመለኮት ከምኡ ኣይኮነን። ኣብ ኣቦ ብምዃኑ ንወዲ ኣይእዝዞን እዩ። ወልዲ ኸኣ ውሉድ ብምዃኑ ኣይኣብን እዩ። መንፈስ ቅዱስን ማዕረ እዩ። መለኮትሲ ኣብ ወልዲ መንፈስ ቅዱስ ሓደ ኣምላኽ፣ ሓንቲ መንግስቲ፣ ሓንቲ ስልጣን፣ ሓንቲ ግዝኣት እዩ። ኣብን ወልድን መንፈስ ቅዱስን ይሓስቡ፣ ኣብን ወልድን መንፈስ ቅዱስን ይዛረቡ፣ ኣብን ወልድን መንፈስ ቅዱስን ይሰምሩ፣ ኣብን ወልድን መንፈስ ቅዱስን ይመኽሩ፣ ኣብን ወልድን መንፈስ ቅዱስን ይነቡ፣ ኣብን ወልድን መንፈስ ቅዱስን ይፍጽሙ፣ ኣብን ወልድን መንፈስ ቅዱስን ይፈጥሩ፣ ኣብን ወልድን መንፈስ ቅዱስን የሰናድኡ፣ ኣብን ወልድን መንፈስ ቅዱስን የጣጥሑ፣ ኣብን ወልድን መንፈስ ቅዱስን ይልእኹ፣ ኣብን ወልድን መንፈስ ቅዱስን የሰልጥኑ፣ ኣብን ወልድን መንፈስ ቅዱስን ይምስክሩ፣ ኣብን ወልድን መንፈስ ቅዱስን ይስሕቡ፣ ኣብን ወልድን መንፈስ ቅዱስን የላምዱ፣ ኣብን ወልድን መንፈስ ቅዱስን ይምዕዱ፣ ኣብን ወልድን መንፈስ ቅዱስን የንጽሁ፣ ኣብን ወልድን መንፈስ ቅዱስን የጽርዩ፣ ኣብን ወልድን መንፈስ ቅዱስን ይቕድሱ፣ ኣብን ወልድን መንፈስ ቅዱስን የጽንዑ፣ ኣብን ወልድን መንፈስ ቅዱስን የጥብዑ፣ ኣብን ወልድን መንፈስ ቅዱስን ይምህሩ፣ ኣብን ወልድን መንፈስ ቅዱስን ይኽልሉ፣ ኣብን ወልድን መንፈስ ቅዱስን የልብሱ፣ ኣብን ወልድን መንፈስ ቅዱስን የመግሱ፣ ኣብን ወልድን መንፈስ ቅዱስን ይነብሩ፣ ኣብን ወልድን መንፈስ ቅዱስን ይፈርዱ፣ ኣብን ወልድን መንፈስ ቅዱስን ይምርምሩ። ብባህርይ ፍሉይ ባዕድን ከይኸውን ሓድነት ካብ ሰለስትነት ከይፈለና ከምዚ ንኣምን ከምዚ እውን ንእመን ብኣካል ተሓዋወሰ ከይከውን ከኣ ሰለስትነትን ሓድነትን ንፍለ። ከም ኣብርሃምን ይስሐቅን ያዕቆብን ሰለስተ ማለትና ኣይኮንና፣ እንታይ ደኣ ሰለስተ ገጽ ክነሱ ሓደ እዩ። ከምቲ መጀመርታ ኩሉ ፍጥረት ኣዳም ሓደ እዩ እውን ኣይንብል፣ እንታይ ደኣ ሓደ ህላዌ ክነሱ ሰለስተ እዩ። እንሆ እኩያት ኣይሁድን ጅጉያት እስማኤላውያንን ዘየስተውዕሉ ዕዉራት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል እዩ ክብሉ ንሰምዖም ኣለና። እንሆ ብዙሓት ኣማልኽትን ብዙሓት ኣጋንንትን ንዘምልኹ ኣረማውያን ንርእዮም ኣሎና። ንሕና ግና ቅኑዕ መገዲ ንዝምህሩ ንስዕብ፣ ከምቲ ሃዋርያት ከምዚ እናበሉ ዝመሃሩና። ኣብ ጸሓይ እዩ፣ ወልዲ ጸሓይ እዩ፣ መንፈስ ቅዱስ እውን ጸሓይ እዩ። ልዕሊ ኩሉ ዝኾነ ሓደ ናይ ሓቂ ጸሓይ እዩ። ኣብ እሳት እዩ፣ ወልዲ እሳት እዩ፣ መንፈስ ቅዱስ እውን እሳት እዩ። ኣብ ኣርያም ዝነብር ሓደ ናይ ህይወት እሳት እዩ። ኣብ ብርሃን ወጋሕታ እዩ፣ ወልዲ እውን ብርሃን ወጋሕታ እዩ፣ መንፈስ ቅዱስ እውን ብርሃን ወጋሕታ እዩ። ብባና ብርሃኑ ጸልማት ዘርሓቐ ኣብ ጉንዲ ወይኑ እዩ፣ ወልዲ እውን ጉንዲ ወይኑ እዩ፣ መንፈስ ቅዱስ እውን ጉንዲ ወይኑ እዩ። ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ። ኣብ ሓሊብ እዩ፣ ወልዲ ሓሊብ እዩ፣ መንፈስ ቅዱስ እውን ሓሊብ እዩ። ሕዋስ ዘይብሉ ሓደ ሓሊብ እዩ። ከምዚ ንኣምን ከምዚ እውን ንእመን። ጸሎተ ሃይማኖት ንበል። ጸሎተ ሃይማኖት። ኩሉ ብዝሓዘ ሰማይ ምድርን እግዚኣብሔር ኣብ ኣሃዴ ኩሉ ዓለም ገባሬ ሰማያት ያስተርኢ ወዘኢያስተርኢ ወነአምን በአሐዱ ኢየሱስ ክርስቶስ ወልዱ። እስከ ናብቲ ናይ ቅድም ነገር ንመለስ። ኣምላክ ዘተወልደ ንቅድስት ድንግል ድማ በቲ ንኹሉ መስተንክር ዝኾነ ናይ ጽንሳ ነገር ከምዚ እናበልና ንሕተታ። ኦ ድንግል፣ መለኮታዊ ሓዊ ኣብ ከርስኺ ምስ ሓደረ፣ ገጹ ሓዊ እዩ፣ ልብሱ ሓዊ እዩ፣ ክዳኑ ኸኣ ሓዊ እዩ። ከመይ ከ ዘየንደደኪ? ንስኺ ንእሽቶ ኣካል ኢኺ። እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ? ኣብ ምንታይ ከ ተዘርግሐ? ኣብ ጎንኺ ብየማን ሸነኽ ድዩ ወይስ ብሸነኽ ጸጋም ጎንኺ እዩ? ንስኺ ንእሽቶ መርዓት ክነስኺ፣ እቲ ብነበልባል ሓዊ ዝኸቦ ዘንጸባርቕ ኪሩባዊ መንበር ደኣ ኣብ ከርስኺ ኣበይ ተዳለወ? ኣበይ ከ ተተኽለ? ኣየ ምስ ግርድና ኣደ ምዃን፣ ጽበት ከርሲ ምስ ስፍሓት ብዘይ ሩካብየ፣ ከም ንህቢ ካብ ቃል ዝተረኽበ ጽንሲ ምስ ድንግልና እተዋሃደ ሓሊብ እጹብ እዩ። ነዚ ክሓስብ ከለኹ ሕልናይ መዓሙቕ ባሕርታት ወድኺ ክሕምብስ ይደሊ። ማዕበላት መሰወር ወድኺ ከኣ የጋፍዖ። ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወጽእ እሞ ናይ ህያው መሰወሪ መጋረጃ ቀሊዑ ክርኢ ይደሊ። ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዒ ርብዖም እኳ ኣይበጽሕን። ነዚ ክሓስብ ከለኹ ኸኣ ሕልናይ ኣብ መንኮብ ንፋሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ክነፍር ይደሊ። ህልውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኹሉን ይዘውር፣ ግናኸ ዓቕሚ ስኢኑ ናብቲ ናይ ቀደም ህልውንኡ ይምለስ። እምበኣር ልሳን ነቢያትን ሃዋርያትን መጠን ዕብየቱ ንምውዳስ ዘይክእል ስለ ዝኾነ፣ ዕብየቱ ኣይንመራመር፣ መዓሙቓቱ እውን ኣይንጠናቐቕ። ዘይድፈር ግሩም እዩ፣ ብኣና ግና ትሑት እዩ። ዘይርከብ ልዑል እዩ፣ ብኣና ግና መልክዕ ባርያ ወሰደ። ዘይትንከፍ ሓዊ እዩ፣ ንሕና ግና ረኣናዮን ዳህሰስናዮን፣ ምስኡ ኸኣ በላዕናን ሰተናን። ሕጂ እውን ከምዚ እናበልና ነመስግነካ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ማርያም ዝተወልደ፣ ኦ ጐይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ተሰቕለ፣ ኦ ጐይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተፈልዩ ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ እተቐመጠ፣ ንህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለዓለም ዓለም ኣሜን፣ ኣሜን። ይኹን፣ ይኹነልና። ቅዱስ ስሉስ እግዚኣብሔር ይቕረ በለልና። ኦ ድንግል፣ ዝብላዕ ዘፍረኽልና፣ ዝስተ እውን ዘፈልፈልክልና፣ ኦ ሕብስቲ፣ እዚ ካባኺ እተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ። ኦ ሕብስቲ፣ እዚ ካባኺ እተረኽበ ብዘይ እምነት ካብኡ ንዝበልዑ ዘይሕየቕ ጽኑዕ ሓያል እምኒ ኣድማስ እዩ። ኦ ጽዋዕ፣ እዚ ካባኺ እተረኽበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ። ኦ ጽዋዕ፣ እዚ ካባኺ እተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት፣ ሓጢኣት ዝውስኽን እዩ። እምበኣር ሕጂ እውን ምስጋና ንኣኻ፣ ምስጋና ንመንግስትኻ፣ ምስጋና ንጹሕ ዕጣን ነቕርበልካ ኣለና እናበልና ነመስግነካ ኣሎና። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ። ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን ዘሎከ ዲበ ዕፀ መስቀል። ተንሥኡ። እደዊክሙ ቀሳውስት። ኦ ኢየሱስ ክርስቶስ ወዲ ሕያው እግዚኣብሔር፣ ኩሉ ሰናያትን ሃብትን ኩሉ ፍጹም ዕድልን ካብኡ እዩ። ሰብ ኮነ ብዘይ በይነ ሓጢኣት ከኣ ኩሉ ሕጊ ሰብ ፈጸመ፣ ሕጊ ዕብራውያን ተማህረ። ብኢድ ዮሃንስ ተጠምቀ፣ ኣብ በረኻ ተፈተነ፣ ጠመየን ጸምአን። እታ ተኣምራት ገበረ። በታ ነፍሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማኑን ጸጋሙን ምስኡ ከለዉ፣ እቲ ፍርጸቱ ክርዳድ ዝኾነ ዘትሓዞ ይሁዳ ኸኣ ምስኡ ኣቶም ከሎ፣ ብዛዕባ ሕማሙን ስቕለቱን ሞቱን ኣብ ሳልሰይቲ መዓልቲ ብስጋን ነፍስን ዓጽምን ከምቲ ቀደም ዝነበሮ ኮይኑ ምትንስኡ ንደቀ መዛሙርቱ ብዙሕ ትምህርቲ ኣመልከተ። ሽዑ ኢየሱስ። ኣሜሃ ኢየሱስ ክርስቶስ ነሥአ ኅብስተ በእደዊሁ ቅዱሳት ወብፁዓት ወንጹሃት እለ እንበለ ነውር። ከመ ዝንቱ ውእቱ በአማን። ናብ ሰማይ ናብ ኣቦኡ ቅንዕ ኢሉ ረኣየ፣ ንናይ ባህሪ ወላዲኡ እውን ማለደ። ንደቀ መዛሙርቱ ኸኣ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ። ብሩኽ ክነሱ ባረኸ፣ ቅዱስ ክነሱ ቀደሰ። ንደቀ መዛሙርቱ ኸኣ ሃቦም፣ እዚ ሕብስቲ እዚ ምእንታኻትኩም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎም። ኣሜን፣ ኣሜን፣ ኣሜን። ነአምን ወንትአመን እግዚእነ ወአምላክነ። ውእቱ በአማን ነአምን። ኣብ ጽዋእ እውን ከምኡ፣ እዚ ምእንታኻትኩም ኲናት ዘፍስሶ ደመይ እዩ፣ ውሰዱ ስተዩ በሎም። ኣሜን፣ ኣሜን። ነአምን ወንትአመን። እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ነዚ ክትገብርዎ ከለኹም ተዝካር ሞተይ ክትገብሩ፣ ተዝካር ትንሳኤ እውን ከተዘንትዉ ኢኹም። ነዚ ንዜኑ ሞተከ እግዚኦ፣ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። እግዚኦ በከመ አሜሃ ዘንተ ኅብስተ ባርክ ወፈትት ወሀብ። ኣሜን። ኦ እግዚኦ በከመ አሜሃ ዘንተ ጽዋዐ እተብ ወቀድስ ወመጡ። ኣሜን። ጎይታ፣ ከምቲ ናይ ሽዑ ግዜ ነዚ ሕብስቲ እዚ ባሪኽካን ቆሪስካን ሃብ። ኦ ጎይታ፣ ከምቲ ናይ ሽዑ ግዜ ነዚ ጽዋእ እዚ ባሪኽካን ቀዲስካን ሃብ። ኦ ጎይታ፣ ነዚ ናተይ ኣገልግሎት ድማ ኣንጽህን ሕረን ስመርን። ኣሜን። ነዚ ምሳይ ኣብዚ ምስጢር እዚ ዝራድኣኒ ዘሎ ካህን ንዑ ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና። ኣሜን። ነዚ ከም ስርዓት ኣገልጋሊ ዘገልግል ዲያቆን እውን ናብቲ ዝዓበየ ንሕና ዝበጻሕናዮ ካልኣይ መዓርገ ሲመተ ክህነት ኣብጽሓዮ። ከም እስጢፋኖስ፣ ከምቲ ህልውና ስላሴን ልዕልና ርእዩ ርደት መንፈስ ቅዱስ ዘድነቐን ዘመስገነን ምሉእ ጸጋን ጽድቅን መጎስን ግበሮ። ኣሜን። ነዞም ኣብ ቅድስቲ ቤተ ክርስቲያን ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢር ኣብቅዕ፣ መሓር ደኣ እምበር ኣይትፍረድ። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ኦ ጎይታ ክርስቶስ መሓረና፣ ኦ ጎይታ ክርስቶስ መሓረና፣ ኦ ጎይታ ክርስቶስ መሓረና። በኩሉ በኩሉ ልብነ ናስተብቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። በቲ ናትካ ዝኾነ መንፈስ ቅዱስ ሓደ ክንከውን ሃበና። ካብኡ ንዝቕበሉ ኩሎም ናይ ዘለኣለም ህይወት ክኾኖም ሓደ ጌርካ ሃቦም። ሀበነ ንኅበር በዘዚአከ መንፈስ ቅዱስ። ሀበነ ንኅበር በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። በዝንቱ በርሰፎራ። በዝንቱ በርሰፎራ። ከመ ብከ ንሕየው። ከመ ብከ ንሕየው። ዘለኩሉ ዓለም። ዘለኩሉ ዓለም። ለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስመ ስብሐቲሁ። ለይኩን። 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 እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር ንኹሉ ዝፈጠረ፣ ንኹሉ ዝጀመረ፣ ንኹሉ ዝፈጸመ፣ ንኹሉ ዝሓዘ፣ ንኹሉ ዝጨበጠ እዩ። ንዕኡ መላእኽትን ሊቃነ መላእኽትን ኣሕሉቕ ስልጣናትን ኣጋእዝትን ሓይልታትን ይሰግድሉ። ጸሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ፣ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም። ንሱ ብኹሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ። ንሓያል ወልድ ፍቕሪ ካብ መንበሩ ሰሓቦ ክሳዕ ሞት ከኣ ኣብጽሖ። ኣየ ንዝስሕብዎ ብቐርኑ ዘይዋጋእ፣ ንዝሓርድዎ ኸኣ ክሳዱ ዘድንን ላሕሚ ኸመይ ዝበለ እዩ። ኣየ ኣብ ቅድሚ መቐሱ ዘይዛረብ በጊዕ፣ ኣየ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ። ኣየ እዚ ሕብስቲ እዚ ዮሴፍ ዝተሻየጣ፣ ኣብ ውሽጣ እውን ክቡር ዕንቁ ዝረኸበላ፣ ካብ ሳጹን ዝወጸ እዩ። ኣየ እዚ ጽዋእ እዚ ሰብ ካብ ዘይኣተዎ ኣዳራሽ ዝወጸ እዩ። ኣየ እዚ ካብዚ ህይወት እዚ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን። መልክዑን ጣዕሙን ልምላሜኡን ሓደ እዩ። መለኮት ካብ ትስብእቱ ፍሉይን ባዕድን ከም ዘይኮነ፣ ከምኡ ድማ እዚ ትእምርተ መስቀል ካብዚ ሕብስቲ እዚ ፍሉይን ባዕድን ኣይኮነን። ከምኡ ኸኣ ዕብየትካ ምስ ትሕትናና፣ ትሕትናና ምስ ዕብየትካ ሓደ ይኹን። ዓለም ዝሓዝካ እግዚኣብሔር ኣምላኽና ኢኻ። ጸልዩ። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ ውስተ መንሱት አላ አድኅነነ ኩሉ ዚአከ ይእቲ መንግሥት ወስብሐት ለዓለመ ዓለም። እምበኣር ክሳዕ ዕለተ ሞት ነዚ ቃል እዚ ንስማዕ። ከመይ እንኽሰስ ብኡ፣ ዝፈርደና ብኡ፣ እንመሓር እውን ብኡ እዩ። ወልድ ንምሕረትን ንፍርድን ካብ ሰማያ ሰማያት ከም ዝመጸ፣ ከምኡ ኸኣ እዚ ሕብስቲ እዚ ከሳሲ እዩ፣ ፈራዲ እዩ፣ መሓሪ እውን እዩ። ካብዚ መሰንበዲ ቃል እዚ ነብሲ ትፍራሕ፣ ሕዋሳት ይርዓድ፣ ናይ ውሽጢ መዓጹ ልቢ እውን ይሰባበር። እንሆ እዚ መለኮታዊ ሕብስቲ እዚ ተፈቲቱ ኣሎ፣ እንሆ እውን እዚ ወሃቢ ህይወት ዝኾነ ጽዋእ ተዳልዩ ኣሎ። ብቐዳምነት ርእስኹም መርምሩ፣ ሰብነትኩም እውን ኣንጽሁ። ነቲ ዝቕበል ከኣ ይምጻእ፣ ንጹህ ዘይኮነ እንተሎ የልግስ፣ ብሓጢኣት ዝወደቐ እንተሎ ድማ ዘይርሳዕ እዩ እሞ ኣይረስዕ። ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም። እዚ ሕብስቲ እዚ ከምዚ እትርእይዎ ምድራዊ ሕብስቲ ኣይኮነን፣ እንታይ ደኣ መለኮታዊ ሓዊ እዩ። ነዚ ሕብስቲ እዚ ዝቕበል ከመይ ዝበለ ኣፍ እዩ? ነዚ ሕብስቲ ዝሓይኸ ከመይ ዝበለ ኣስናን እዩ? ነዚ ሕብስቲ እዚ ዝጸውርከ ከመይ ዝበለ ከርሲ እዩ? እምበኣር ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ለመድኃኔ ዓለም ሥጋሁ ወደሙ ለመድኃኔ ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። ኦ ጐይታ፣ ንዓኻ ንፈጣሪ ኵሉ ንዘይትረአ ኣምላኽ ሰብነትና ነግዝኣልካ ኣለና። ንዅሉ እተትሕት ንስኻ ኢኻ እሞ። አርኅዉ ኆኃተ መኳንንት ለትቀውሙ አትሕቱ ርእሰክሙ። ርእስኻ ነትሕት ኣሎና፣ ንዅሉ እተስግድ ንስኻ ኢኻ እሞ፣ ናባኻ ንሰግድ ኣሎና። ንዅሉ እትገዝእ ንስኻ ኢኻ ስለ ዝኾንካ፣ ንዓኻ ነግዝእ ኣሎና። ንዅሉ ዝተሰወረ እትገልጥ፣ ነቲ ግሉጽ ከኣ እትስውር፣ ኣብ ውሽጢ ንዝነበረ እተውጽእ፣ ኣብ ደገ ንዝነበረ ከኣ እተእቱ ንስኻ ኢኻ። ሕጂ ድማ ነዞም ብሓቂ ዝጽውዑኻ ህዝብኻ ኣውያቶም ስማዕ። ስግዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ሥጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ፣ ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ፣ ምድሪ ዝኣሰርካዮ ኣብ ሰማይ እተኣስረ ክኾን እዩ፣ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኾን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኵሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ። ናይ ሰብኡትን ኣንስትን ባሮትካ ንስሓኦም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኵሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ፣ ንዅሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኵሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና፣ እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንዅሉ ህዝብኻ እውን ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ርእሰ ሊቃነ ጳጳሳትና ኣባ እንጠንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም። ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንዅሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ነፍሳት ኣግብርቲከ ወኣእማቲከ ወልደ ዮሃንስ፣ ገብረ ህይወት፣ ሃይለ ሚካኤል፣ ሃይለ ሚካኤል፣ ወልደ ሚካኤል፣ ሃብተ ሚካኤል፣ ገብረ መስቀል፣ ሃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ኣመተ ጽዮን፣ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና ጎይታ። ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና ጎይታ። ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ኣሜን። ግእዝ ናብ እዝሊ ብዝተለወጠ፣ ቀለም ብዝጎደለ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ቅዱሳት ለቅዱሳን። አሐዱ አብ ቅዱስ፣ አሐዱ ወልድ ቅዱስ፣ አሐዱ ውእቱ መንፈስ ቅዱስ። እግዚአብሔር ምስለ ኩልክሙ። ምስለ መንፈስከ። መሐረነ። ክርስቶስ እግዚኦ መሐረነ፣ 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 እግዚኦ መሐረነ፣ ክርስቶስ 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 እግዚኦ መሐረነ፣ እግዚኦ መሐረነ፣ ክርስቶስ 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 እግዚኦ መሐረነ ክርስቶስ። ውስተ ንስሐ ሀሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት። ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም። ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ንነፍሶም በጃ ኩኖም። ናብ ቅድስቲ ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረትን ምስኡ ምስ መንፈስ ቅዱስ ምስጋና ጽንዓት ምስ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉን ህይወትን ንመድሓኒትን ስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ንዝቕበሉን ህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደምን እዩ። ኣሜን። ኣሜን፣ ኣሜን፣ ኣሜን። ክሳዕ ዳሕረይቲ ዝፋት እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን፣ ኣሜን፣ ኣሜን። መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። ኣሜን፣ ኣሜን፣ ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦኡ ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። እግዚኣብሔር ኣምላኸይ፣ ባህ ዘብለካ መስዋእቲ ስጋ ወድኻ እንሆ ሓደ ወድኻ ምእንታይ ሞይቱ እዩ እሞ፣ እዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ናይ ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ። ከምኡ እዩ ፍቕሪ ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ምእንቲ ወጊእኒ እዩ እሞ፣ ጎይታ ንሱ ጽኑዕ ክሳድ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ፣ ንዓይ ንባርያኻ ቁስሊ ነብሰይን ስጋይን ኣንቅጸለይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ተትዐ ሰብነተይ ክትሓድር ዝግበአኒ ኣይኮንኩን። ኣነ ኣቖጢዐካ፣ ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነብሰይን ትእዛዛትካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ምፍጣርካ፣ ምእንቲ ምድሓነይ ሰብ ስለ ዝኾንካ፣ ምእንቲ ክቡር መስቀልካ መሕወይ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ርስሓትን ክተንጽሀኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ። መሓረኒ ደኣ ይቕረ በለለይ፣ ኦ ህይወት ዓለም። ብእኡ ስርየት ሓጢኣተይን ድሕነት ነብሰይን ሃበኒ። ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብኹሎም ቅዱሳን መላእኽትን ሰናይ ተጋደልቲ ሰማዕታትን ጻድቃንን ንዘለኣለም ዓለም። Yeah, go ahead. You wanna do what? What do you wanna do? Yeah, yeah, do it. Are you gonna take Holy Communion? Okay, come እግዚኦ ኩነኔከ ሀባ ለሀገር ወጽድቀከኒ ለወልደ ሀገር አክብር። ናይተገሪሃ ህዝባ ወሰራዊታ ለሀገሪትነ ኤርትራ። እግዚኦ መሐረነ ክርስቶስ። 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 በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ሣህሎ ይክፍለነ። ጸልዩ በእንቲአነ ወበእንተ ኵሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ለጸዋዕከ ወለቀደስከ ቅዱስ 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 ዘይትነገር። ለሕይወት ሥጋ ወደም ከመ አስተርኢ በስብሐቲከ ወእሄውለከ ዘእገብር ዘዚአከ በተአምኖ እሴብሐከ አብ። ወስኸለይ ይባል። ሥጋን ደምን ጎይታና መድሓኒና ኢየሱስ ክርስቶስ ወለከ ስብሐት። ሥጋን ደምን ጎይታና መድሓኒና ኢየሱስ ክርስቶስ። ኃያል አንተ ይኩት ወስቡሕ። ወለከ ስብሐት ለዓለም። እስመ ኃያል አንተ። ጎይታና መድሓኒና ኢየሱስ ክርስቶስ። ወለከ ስብሐት ለዓለመ ዓለም። እስመ ኃያል አንተ። ይኩት ወስቡሕ። ስብሐት ለዓለም። እስመ ኃያል አንተ። ይኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ይኩት ወስቡሕ። ስብሐት ለዓለም። እስመ ኃያል አንተ። ይኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ይኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። ይኩት ደምን ጎይታና መድሓኒና ኢየሱስ ክርስቶስ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወስቡሕ። እስመ ኃያል አንተ። ለከ ስብሐት ለዓለመ ዓለም። እስመ ኃያል ይኩት ወሰቡሕ። ስብሐት መድሓኒና ኢየሱስ ክርስቶስ። ለዓለመ እስመ ኃያል አንተ። ወስቡሕ። ወለከ ስጋን ደምን ጎይታና መድሓኒናን ኢየሱስ ክርስቶስ። ስብሐት ለዓለመ ንምቕዳስ ስጋና ዝመንፈስ ቅዱስ። ኃያል አንተ። ይኩት ወሰቡሕ። ለከ ስብሐት ለዓለመ ስጋን ደምን ጎይታና መድሓኒና። እስመ ኃያል አንተ። ይኩት ወስቡሕ። ወለከ ስብሐት ለዓለመ ዓለም። ኃያል ስጋን ደምን ጎይታና መድሓኒና ኢየሱስ ክርስቶስ። ይኩት ወሰቡሕ። ተባረክ። ስብሐት ለዓለመ ዓለም። እስመ ኃያል አንተ። ይኩት ወስቡሕ። ለከ ስብሐት ለዓለመ ዓለም። እስመ ኃያል ይኩት ወሰቡሕ። ለዓለመ ዓለም። እስመ ኃያል አንተ። ይኩት ወስቡሕ። ወለከ ስብሐት ለዓለመ ዓለም። ይኩት ወሰቡሕ። ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። ኃያል አንተ። ይኩት ወሰቡሕ። ወለከ ስብሐት ለዓለመ ዓለም። ቅዱስ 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 ነገር ሀበኒ በመንሳእ ሥጋ ወደመ ኩነኔ ሀበኒ ግበር ፍሬ ከመ በስብሐቲከ ወእብለከ እገብር ዘዚአየ ፈቃድ። በተአምኖ ወእሴው ስምከ በላዕሌነ እስመ ኃያል እኩት እስመ ኃያል እኩት ወለከ ስብሐት ለዓለመ ዓለም። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ስብሐት ለዓለመ ዓለም። እስመ ኃያል አንተ። ጎይታና መድሓኒና ኢየሱስ ክርስቶስ። ወስቡሕ ወለከ ስብሐት። ጎይታና መድሓኒና ኢየሱስ ክርስቶስ። እስመ ኃያል ምቅዳስ ስጋን መንፈስን። አንተ። ቅዱስ ወስቡሕ ወለከ ስብሐት ለዓለመ ጎይታና መድሓኒና ኢየሱስ ክርስቶስ። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ወለከ ስብሐት ለዓለመ ጎይታና መድሓኒና ኢየሱስ ክርስቶስ። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ወለከ እስመ ኃያል አንተ። ወለከ ስብሐት ለዓለመ ዓለም። ኃያል አንተ። ቅዱስ ወስቡሕ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። ኃያል አንተ። ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ጎይታና መድሓኒና ኢየሱስ ክርስቶስ። ስብሐት ለዓለመ ዓለም። እስመ ኃያል አንተ። ስጋን ደምን ጎይታና ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ስጋን ደምን ጎይታና መድሓኒና ኢየሱስ ክርስቶስ። ወለከ ስብሐት ለዓለመ ዓለም። እስመ ኃያል ስጋን ደምን ጎይታና መድሓኒና ኢየሱስ ክርስቶስ። ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ወስቡሕ ወለከ ስብሐት ለዓለመ ዓለም። ኃያል አንተ። ቅዱስ ወስቡሕ ብርሃን ደምን ጎይታና መድሓኒና ኢየሱስ ክርስቶስ። ማያል። ሓያል ኣንተ። ወለከ ስብሐት ለዓለመ ዓለም። ማያል ኣንተ። ወለከ ስብሐት ለዓለመ ዓለም። ሓያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። ማያል ኣንተ። ወለከ ስብሐት ለዓለመ ዓለም። ሓያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። ማያል ኣንተ። ወለከ ስብሐት ለዓለመ ዓለም። ሓያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። ማያል ኣንተ። ወለከ ስብሐት ለዓለመ ዓለም። ሓያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። ማያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። ሥጋን ደምን ጎይታና መድሓኒና። ወለከ ስብሐት ለዓለመ ዓለም። ኃያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። ኃያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ኣንተ። ወስቡሕ። ወለከ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። ቅዱስ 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 ዘይትነገር ሀበኒ ከመ ሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘምረከ ከመ አስተርኢ ለስብሐቲከ ወእየው ለከ ዘገብር ዘዚአከ ፈቃደ በተአምኖ ፄዋ ወእየው መንግሥተከ ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወስቡሕ። ወለከ ስብሐት ለዓለመ ዓለም። ኃያል አንተ። ትሑት ወስቡሕ። ወለከ ስብሐት። እስመ ኃያል አንተ። ስብሐት ለዓለመ ዓለም። ኃያል አንተ። ትሑት ወስቡሕ። ወለከ ስብሐት። እስመ ኃያል አንተ። ወለከ ስብሐት ለዓለመ ዓለም። ኃያል አንተ። ትሑት ወስቡሕ። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ስቡሕ። ስብሐት ለዓለመ ዓለም። እስመ ኃያል ሥጋን ደምን ጐይታና መድሓኒና ኢየሱስ ክርስቶስ እኩት ወስቡሕ። ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም። እስመ ኃያል አንተ። እኩት ወስቡሕ። ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም። እስመ ኃያል አንተ። እኩት ወስቡሕ። ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ኃያል አንተ። እኩት ወስቡሕ። ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ይኹንኪ። ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ይኹንኪ። ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ስብሐት ለዓለመ ዓለም። ኃያል አንተ ቅዱስ ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ንምቕዳስ ሥጋና መንፈስን ይኹንኪ። ስብሐት ለዓለመ ዓለም። እስመ ኃያል አንተ። ቅዱስ ሥጋ ጐይታና መድኃኒና ወለከ ስብሐት ለዓለመ ዓለም። እስመ ኃያል ሥጋ ጐይታና ቅዱስ ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ስብሐት ለዓለመ ዓለም። እስመ ኃያል አንተ። ሥጋን ደምን ጐይታና መድኃኒና ኢየሱስ ክርስቶስ ንምቕዳስ ሥጋን ነፍስን መንፈስን ይኹን። ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ስብሐት ለዓለመ ዓለም። እስመ ኃያል አንተ። ንምቕዳስ ሥጋን ነፍስን መንፈስን ወለከ ስብሐት ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። ለእግዚአብሔር በክህለቱ ሰብሕዎ በቃለ ቀርን፣ ሰብሕዎ በጽንዓ ኃይሉ፣ ሰብሕዎ በመዝሙረ መሰንቆ፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ሠናይ ቃሉ፣ ሰብሕዎ በጸናጽል ወይባቤ ኩሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንትመሐፀን እንዘ ንሴብሖ ለእግዚአብሔር ኣምላክ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ፣ ንስምካ እውን እባርኽ ኣለኹ፣ ሎሚ ኩሉ ሳዕ ንዘለኣለም ዓለም። ኣቡነ ዘበሰማያት ኢታብአነ እግዚኦ መጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ ባርኸካ፣ ንስምካ እውን ምስጋና ኣቕርብ ንዘለኣለም ዓለም። ኣቡነ ዘበሰማያት ኢታብአነ እግዚኦ። ወናእኩቶ ይደልወነ ከመ ንሳተፍ ምስጢረ ክብርተ። ኣፈይ ምስጋና እግዚኣብሔር፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለኣለም ዓለም። ኣቡነ ዘበሰማያት ኢታብአነ እግዚኦ። ኦ ህዝበ ክርስቲያን፣ በዛ ዕለት እዚኣ ንዝተጋባእኹም፣ ከምኡ ኸኣ ኣብ ቅድስቲ ደብረ ጽዮን ኣብታ ኣብ ሰማይ ዘላ ሓራ እተውጽእ ኢየሩሳሌም የጋብእኹም። ኣሜን። ከምዚ ናይ ማርያም ቃል ቅዳሴ ዝሰማዕኹም፣ ከምኡ ኸኣ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ኣዕጽምቲ ዘጥልል ማህሌት መላእኽቲ የስምዕኩም። ነበልባል ሓዊ ዝኾነ ድንኳን ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም። ኣሜን። ኣብኡ ስእሊ መልክዕ ገጹ ኣሎ፣ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ። ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን። ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለውዎ የእትኹም። ኣሜን። ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለውዎ የእትኹም። ኣሜን። ማሕበር ፍጹማን ደናግልን መነኮሳትን ምስዚ ኩሉ ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነት ኣብ ዘለዎ የእትኹም። ኣሜን። ምስኣቶም ድማ ታቦት ዘዶር ንሳ እውን እግዝእትነ ማርያም እያ። ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ። ከመይ ነቢያት መንፈሶም ብምንጻህ ንእግዚኣብሔር ርእዮምዎ፣ ገጽ ብገጽ እውን ተረኣዮም እዮም። እምበኣርከስ ሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጃህራን ኣይነጊጽ። ስለዚ ከም ሃዋርያት ፍቕርን ለውሃትን ነጥሪ። ከመይ ሃዋርያት ንሳቶም ንእግዚኣብሔር ስለ ዘፍቀርዎ እዩ። ከምኡ ማእሰር ዓመፃ ክፈትሑን ክኣስሩን ስልጣን ዝሃቦም። ጎይታና ማርያምሲ ማንም ዘየሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ፣ ከም ማርያም ትዕግስትን ኣርምሞን ንሓዝ። ሕጂ ድማ ጸጋ ንዝሕዝ እግዚኣብሔር ወይእዜኒ ንስአሎ ለጸጋዌ ጸጋ እግዚኣብሔር ኣምላክነ። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ። እስመ ዚአከ ይእቲ መንግሥት ኃይል ወስብሐት ለዓለመ። ሰላመ ቅዱስ ገብርኤል መልአክ ኦ እግዝእትነ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ኦ ድንግል ናብቲ ንኹሉ ዝዝክር ዘይርሳዕ ዘክሪ። ኦ ድንግል እቲ ካባኺ ኣብ ቤተልሔም ዝተወልዶ ምውላድን ኣብ ኣጭርቕቲ ከም ዝተጠቕለለን ኣብ እዋን ቁሪ እስትንፋስ ኣድግን ላሕምን ከም ዘማወቕዋ ዘክሪ። ኦ ድንግል፣ ብዘመን ሄሮድስ ካብ ሃገር ናብ ሃገር ምስኡ እናጎየኺ ምሳኺ ዝተሰዶ ኣዘክሪ፣ ኣዘክሪ ድንግል ረሃብ ወጽምኣ ምንዳቤ ወሐዘን ወኩሎ ጸባ ዘበጽሐኪ ምስሌሁ። ድንግል ጥሜትን ጽምእን መከራን ሓዘንን ኩሉ ምስኡ ዝበጽሓኪ ጸበባ ዘክሪ። ይቕረታ ደኣ ዘክሪ እምበር ጥፍኣት ኣይኹን፣ ምሕረት ደኣ ዘክሪ እምበር መዓት ኣይኹን። ንሓጥኣን ደኣ ዘክሪ እምበር ንጻድቃን ኣይኮነን፣ ንርሱሓት ደኣ ዘክሪ ንጹሃት ኣይኮነን። ንርሱሓት ደኣ ዘክሪ ንጹሃት። ሕጂ ድማ ንኣብን ወልድን መንፈስ ቅዱስን ንዘለዓለም ዓለም። ወይእዜኒ ንሴብሖ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣሜን። ኦ ጐይታ፣ ዝተቐበልናዮ ስጋኻን ደምካን ሕድገት ሓጢኣት ይኹነና፣ ከም ቃልካ ምሳኻ ዘንብር ግበረልና። እቶም ዘይበላዕና ድማ ብዘይኩ ህይወት ከም ዘየሎ ፈሊጥና ናባኻ ናብ ህይወት ክንቀርብ መንፈሳዊ ትብዓት ዓድለና። ካባኻ ዝፈልየና ዘበለ ኩሉ ቆሪጽካ ክትድርብየልና ንልምነካ ኣለና። ኦ ጐይታ፣ ኣዒንቲ ልብና ክፈተልና፣ ምስትውዓልካ ሃበና፣ ከም ቃልካ ክንነብር ባዕልኻ ደግፈና። ሰላምካ ኣብዝሓልና። ነቶም ዝሓመሙ ፈውሶም፣ ዝደኸሙ በርትዓዮም፣ ፋሕ ኢሎም ዘለዉ ድማ ኣክቦም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ተኣስሩ ፍታሕ፣ ኦ ጐይታ፣ ነቶም ዝዓረፉ መንግስትኻ ኣውርሰልና፣ ንዝሓዘኑ መጸናንዒ መንፈስካ ስደደሎም፣ ንሃገርና ንህዝብና ሰላምካን ረድኤትካን ኣውርድ፣ ኣብ ልዕሌና ኣንጠልጢሉ ዘሎ መዓት ኦ ጐይታ ህድኣዮ። ከም ምሕረትካ እምበር ከም ግብርና ኣይትኺደና፣ ዝሓለፈ መከራ ይኣክል በለና፣ ኦ እግዚኣብሔር ኣምላኽና። ነፍሲ ባሮትካ ወልደ ዮሃንስ፣ ገብረ ህይወት፣ ሃይለ ሚካኤል፣ ሃይለ ሚካኤል፣ ወልደ ሚካኤል፣ ሃብተ ሚካኤል፣ ገብረ መስቀል፣ ሃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ኣመተ ጽዮን። ነፍሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና፣ ንዝሓዘኑ መጸናንዒ መንፈስካ ስደደልና፣ ህፃን የዕብየልና፣ ወለዲ ከዓ ዓቅበልና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ተመስገን ዘለዓለም። ተመስገን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይቕረታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚኣብሔር ይመስገን። ከመይ ኣርፊድኩም? እግዚኣብሔር ይመስገን። ከመይ ቀኒኹም? እግዚኣብሔር ይመስገን። ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ እተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ዕለተ ሰንበት ቅዳሴ ሓቢርኩምና ዘርፈድኩም ኩልኹም ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና፣ ነታ ዝሃበና ሰዓትን መዓልትን ድማ ኣብ ቤቱ ክንርከብ ጥዕና ስለ ዝሃበና ክብርን ምስጋናን ንዕኡ ይኹን። ኩሉ ዘብጻሕናዮ ጸሎት፣ ዘእግረናዮ መስዋእቲ፣ ዝዓጠናዮ ዕጣን ድማ እግዚኣብሔር ኣምላኽና ተቐቢሉ ንዕኡ ንኽብሪ፣ ንዓና ድማ መወዳእታና ኣጸቢቑ ገጹ ንመርኣዪ ይግበረልና። ኣቐድም ኣቢሉ ኣቦና ኣበይ ቀሺ ተስፎም ኣብ ቅዳሴ ወንጌል ማርቆስ ምዕራፍ 1 ካብ ቁጽሪ 14 ኣንቢብልና፣ ካብ ቁጽሪ 14 ክሳብ 20 ኣንቢቡ ነይሩ። ተመሊሸ ደጊመ ከንብቦ እየ። ወንጌል ማርቆስ ምዕራፍ 1 ካብ ፍቕዲ 14 ክሳብ 20። ድሕሪ ማእሰርቲ ዮሃንስ ከኣ ኢየሱስ ናብ ገሊላ መጸ። እቲ ዘመን ተፈጸመ፣ መንግስቲ ኣምላክ ቀረበት፣ ተነስሑ ብወንጌል እመኑ እናበለ ወንጌል መንግስቱ ኣምላኽ ሰበኸ። ኣብ ጥቓ ባሕሪ ገሊላ ክመላለስ ከሎ ስምዖንን እንድርያስን ሓውን ገፈፍቲ ዓሳ ነበሩ እሞ መርበቦም ኣብ ባሕሪ ክድርብዩ ከለዉ ረኣዮም። ኢየሱስ ድማ ገፈፍቲ ሰብ ክገብረኩም እየ እሞ ንዑ ሰዓቡኒ በሎም። ብኡ ብኡ መርበቦም ሓዲጎም ሰዓብዎ። ካብኡ ንእሽቶ ሕልፍ ኢሉ ኸኣ ንያዕቆብ ወዲ ዘብዴዎስን ዮሃንስ ሓውን ኣብ ጃልባ መርበቦም ክዕርዩ ከለዉ ረኣዮም። ብኡ ብኡ ጸውዖም፣ ነቦኦም ዘብዴዎስ ምስ ግዝኣቱ ኣብ ጃልባ ሓዲጎሞ ሰዓብዎ። እዝኒ ዘለዎ ይስማዕ። ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ መዘረቢት ኣርእስትና ቁጽሪ 17 ብኡ ብኡ መርበቦም ሓዲጎም ሰዓብዎ እትብል ክትከውን እያ። ንዓይ ንዝዛረብ እግዚኣብሔር ኣምላኽና መንፈስ ቅዱሱ ልኢኹ ልሳነይ ክቐብኣለይ፣ ንዓኻትኩም ንእትሰምዑ ድማ እግዚኣብሔር መሳኹቲ ኣእዛንኩም ክኸፍት ናይ እግዚኣብሔር ኣምላኽና ሰናይ ፍቓድ ይኹነልና። ብኡ ብኡ መርበቦም ሓዲጎም ሰዓብዎ። ንጴጥሮስን ንዮሃንስን መጀመርያ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ዮሃንስ መጥምቅ ኣብ ቤት ማእሰርቲ ከሎ፣ እቲ ዘመን ስለ ዝበጽሐ፣ እቲ ዘመን ስለ ዝተፈጸመ፣ መንግስቲ ኣምላክ ቀሪባ ኣላ፣ ተነስሑ እናበለ ወንጌል መንግስቲ ኣምላክ ክሰብኽ፣ ወንጌል መንግስቲ ኣምላክ ክነግር ከሎ፣ ኣብ ጥቓ ባሕሪ ገሊላ ክመላለስ ከሎ እዩ ንስምዖንን ንእንድርያስን ገፈፍቲ ዓሳ ዝነበሩ ክልተ ኣሕዋት ረኺብዎም። ብኡ ንብኡ ድማ መርበቦም ኣብ ባሕሪ ክድርብዩ ከለዉ ረኣዮም እሞ፣ ኢየሱስ ድማ፣ "ገፈፍቲ ዓሳ ክገብረኩም እየ" ምስ በሎም፣ መርበቦም ሓዲጎም፣ ትሕዝቶኦም ሓዲጎም፣ ንድሕሪት ተረፈና ከይብሉ፣ ስድራ ቤትና ክንሰናበት ከይበሉ ድማ፣ ብኡ ብኡ መርበቦም ሓዲጎም ሰዓብዎ። ጐይታ ክጽውዓና ከሎ፣ ጐይታ ክደልየና ከሎ፣ ጐይታ ሰዓቡኒ ክብለና ከሎ፣ ጐይታ ንዑ ናባይ ክብለና ከሎ ድማ፣ ከም ጴጥሮስን ከም እንድርያስን ከም ዮሃንስን ከም ያዕቆብን ኮይንና፣ ንድሕሪት ከይበልና፣ መጸዋዕትኡ ኣኽቢርና፣ ደድሕሪኡ ዝስዕባ ነፍሳት ንዓይ ንዓኹም ይሃበና። ጐይታ እውን ሎሚ ጽውዕ ኣሎ። ጐይታ እውን ሎሚ ሰዓቡኒ ይብል ኣሎ። ጐይታ እውን ሎሚ ንዑ ናባይ ይብል ኣሎ። ሰዓቡኒ ኢልና ንስዕቦ ዘለና፣ ንዑ ናባይ ኢልና ናብ ጐይታ ዝመጻእና ክንደይ ኢና ሎሚ? እዞም ኣርባዕተ ሰባት እዚኣቶም፣ እቶም ክልተ ደቂ ዘብዴዎስ ድማ ምስ ኣቦኦም ጃልባ እናዓረዩ ከለዉ፣ ንዑ ሰዓቡኒ ምስ በሎም፣ ኣቦናኸ፣ ጃልባናኸ፣ ንብረትናኸ፣ ዝገፈፍናዮ ዓሳኸ ኣይበሉን። ምኽንያቱ እቲ ዝጽውዖም ዘሎ መን እዩ? ጐይታ ሰማይን ምድርን፣ ኩሉ ዝኽእል፣ ኩሉ ዝገብር፣ ኩሉ ድማ ዝዓዪ ስለ ዝጸውዖም፣ ብኡ ንብኡ መርበቦም ሓዲጎም ሰዓብዎ። ኣብ ወንጌል ሉቃስ ምዕራፍ 14 ቁጽሪ 33፣ ከምኡ ድማ ነፍሲ ወከፍኩም ዘለዎ ኩሉ ዘይቀበጸ ወደ መዝሙረይ ክኸውን ኣይክእልን እዩ። ከምኡ ድማ ነፍሲ ወከፍኩም ዘለዎ ኩሉ ዘይቀበጸ ወደ መዝሙረይ ክኸውን ኣይክእልን እዩ። ጴጥሮስን እንድርያስን ያዕቆብን ዮሃንስን ኩሉ ዘለዎም ቀቢጾም፣ ኩሉ ዘለዎም ሓዲጎም፣ ኩሉ ድማ ዘለዎም ገዲፎም፣ ደቀ መዛሙርቲ ክርስቶስ ንኽኾኑ፣ ናይ ጐይታ ንኽኾኑ፣ ኣብ ክንዲ ዓሳ ድማ ብወንጌል ገሮም ካብዛ መከራ ዓለም ናብ መንግስቲ ኣምላኽ ንስሓ ክሰብኩ፣ ወንጌል ክምህሩ፣ ዘለዎም ኩሉ ገዲፎም፣ ዘለዎም ኩሉ ቀቢጾም፣ ከምዚ ቃል እዚ ንጐይታ ዝሰዓብዎ፣ ሎሚ ንዓና ድማ ነፍሲ ወከፍኩም ዘለዎ ኩሉ ዘይቀበጸ ወደ መዝሙረይ ክኸውን ኣይክእልን እዩ። ሎሚ ንደቂ ሰባት ናይ ክርስቶስ ደቀ መዝሙር፣ ናይ ክርስቶስ ሰዓብቲ፣ ናይ ክርስቶስ ተኸተልቲ ከይንኸውን ዘጸግመና ዘሎ እንታይ እንተ ደኣ ኢልና፣ ዘይምቑራጽ፣ ዘይምውሳን እዩ። እሞ እዚ ተዋሂብና ዘሎ ዕድመ ሎሚ ኣነን ንስኻትኩምን ኢና ንጎይታ። ጴጥሮስን እንድርያስን ያዕቆብን ዮሃንስን ክንኮኖ ዝደሊ ዘሎ እሞ፣ ከምቲ ንሳቶም ዘለዎም ቀቢጾም፣ ዘለዎም ሓዲጎም ደቀ መዝሙሩ ዝኾኑ፣ ንሕና ድማ ኩሉ ሓዲግና ናይ ክርስቶስ ደቀ መዝሙር ክንከውን እሱ ይርድኣና። እዛ ንድሕሪት ትመልሰና ዓለም ንዓኣ ረጊጽና ብመንፈሳዊ ዓወት ንቕድሚት ክንወጽእ እግዚኣብሔር ንዓታቶም ዘጽንዐ ንዓና ድማ የጽንዓና። ደጊሙ ኣብ ወንጌል ሉቃስ ምዕራፍ 18 ካብ ቁጽሪ 28 ክሳብ 30፣ ሽዑ ጴጥሮስ፣ እንሆ ንሕና ጥሪትና ኩሉ ሓዲግና ስዒብናካ ኣሎና በሎ። ንሱ ኸኣ ስለ መንግስቲ ኣምላኽ ኢሉ ቤት ኮነ ወይ ወለዲ ወይ ኣሕዋት ወይ ሰበይቲ ወይ ውሉድ ወይ ኣሓት ዝሓደገ፣ ኣብዚ ዘመን እዚ ብዙሕ ካዕበት፣ ኣብታ ትመጽእ ዓለም ከኣ ናይ ዘለኣለም ህይወት ዘይረክብ የለን ኢለ ብሓቂ እብለኩም ኣለኹ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ምኽንያቱ ሰዓብኒ ምስ በሎም እናሰዓብዎ ከለዉ፣ ጴጥሮስ ድማ ሕቶ እዩ ዘቕርብ ዘሎ። ኩሉ ሓዲግና፣ ኩሉ ገዲፍና፣ ጥሪትና ንድሕሪት ጌርና ንዓኻ ስዒብናካ ኣለና እሞ እንታይ ኢና ክንረክብ ኢሎም። ኩሉ ሓዲጉ ንዓይ ዝሰዓበ ኣብዚ ዘመን እዚ ብዙሕ ካዕበት፣ ኣብታ ትመጽእ ዓለም ድማ ናይ ዘለኣለም ህይወት። ናይ ዘለኣለም ህይወት ዘይደሊ የብልናን። ኣብዚ እውን ካዕበት ክረክብ ዘይደሊ የብልናን። ግን ናይ ዘለኣለም ህይወት ክንረክብ፣ ኣብ ዝብና ብዙሕ ካዕበት ክንረክብ እንተ ደኣ ኮይንና፣ ከምዚ ሃዋርያ ጴጥሮስ ኩሉ ገዲፍና ንኣምላኽና እንተ ደኣ ስዒብና፣ እግዚኣብሔር ኣምላኽና ድማ ኣብዚ ንደልዮ ኣይከልኣናን፣ ዝያዳ ድማ ኣብ ናይ ዘለኣለም ህይወት ድማ ከም ንረክብ እዩ እዚ ቃል እዚ ዝነግረና ዘሎ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣነን ንስኻትኩምን እንታይ ንመስል ኣሎና? ጎይታ ኩሉ ግዜ ደልየና፣ ጎይታ ኩሉ ግዜ ጽውዓና፣ ጎይታ ድማ ኩሉ ግዜ ሰዓቡኒ ይብለና ኣሎ እሞ፣ ሎሚ ጴጥሮስን እንድርያስን፣ ሎሚ ዮሃንስን ያዕቆብን ኮይንና ንጎይታ ክንስዕቦ፣ ጎይታ ሎሚ ንዓይ ንዓኹም ይጽውዓና፣ ይደልየና፣ ሰዓቡኒ ድማ ይብለና ኣሎ። ኣብ ቀዳመይቲ መልእክቲ ዮሃንስ ምዕራፍ 2 ቁጽሪ 15ን 16፣ ንዓለም ወይስ ነቲ ኣብ ዓለም ዘሎ ኣይትፍተዉ። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ካብ ዓለም እዩ እምበር ካብ ኣቦስ ኣይኮነን። እዞም ደቀ መዛሙርቲ እዚኦም ንዓለም ወይስ ነቲ ኣብ ዓለም ዘሎ ፍትወት ንኹሉ ሓዲጎም፣ ንኹሉ ንድሕሪኦም ገዲፎም፣ ፍቕሪ ኣቦ ስለ ዝነበሮም፣ ካብዛ ዓለም እዚኣ ወፂኦም ናይ መን ኮይኖም? ናይ ኣቦ ኮይኖም። እዛ ዓለም እዚኣ እንታይ ይብላ ኣሎ? ሓደ እኳ ፍቕሪ ኣቦ፣ ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ድማ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ኩሉ ካብ ዓለም እዩ። ሎሚ ንደቂ ሰባት ኣሲሩ ሕጅና ዘሎ፣ ሎሚ ንደቂ ሰባት ድማ ናብ ኣምላክ ከይንቐርብ መጋረጃ ኮይኑ ዝኽልክለና ዘሎ እንታይ እንተ ደኣ ኢልና፣ ፍትወት ስጋ፣ ፍትወት ኣዒንቲ፣ ንብረት ዝዓለም እዚኣ እዩ። ኣብዛ ዓለም ኣይትንበሩ ወይ ድማ ንብረት ዝዓለም እዚኣ ኣይትሓዙ ድዩ? ኣይኮነን። እቲ ከነቐድሞ ዘለና ከነቐድም፣ እቲ ቅድሚያ ክንገብሮ ዘለና ቅድሚያ ክንሰርዖ፣ እቲ መጀመርታ ክኸውን ዘለዎ ድማ መጀመርታ ክኸውን እዩ ጎይታ ንዓና ዝሓተና ዘሎ። ሃዋርያ ጳውሎስ ናብ ሮሜ መልእኽቱ ምዕራፍ 13 ቁጽሪ 14 እንታይ ኢሉ? ንጎይታ ኢየሱስ ክርስቶስ ደኣ ልበስዎ እምበር ነቲ ሓልዮት ስጋስ መለዓዓሊ ትምኒት ኣይትግበርዎ ኢሉ። ንጎይታ ኢየሱስ ክርስቶስ ልበስዎ ደኣ እምበር ነቲ ሓልዮት ስጋስ መለዓዓል ትምኒት ኣይትግበርዎ። ነቲ ሓልዮት ስጋ፣ ነቲ ንብረት ስጋ፣ ነቲ ንብረት ዝዓለም እዚኣ ዝነበሮም ገዲፎም እዞም ደቀ መዛሙርቲ ንመን እዮም ለቢሶሞ? ንክርስቶስ እዮም ለቢሶሞ። እሞ ሎሚ ንክርስቶስ ትለብስ ነብሲ፣ ሎሚ ንዓለም ገዲፋ ናብ ክርስቶስ እትስዕብ ነብሲ ንዓይ ንዓኹም ይሃበና። እዞም ንክርስቶስ ዝሰዓብዎ ኣብታ ግብሪ ሃዋርያት ዘንበብናያ ምዕራፍ 4፣ እቲ ን40 ዓመት ዝኣክል እግሪ ዘይነበሮ ዮሃንስን ጴጥሮስን ናብ ቤተ መቕደስ ክኣትዉ ከለዉ፣ ወርቅን ብሩርን የብልናን፣ እቲ ዘለና ግና ንህበካ ኣለና፣ ብስም ኢየሱስ ክርስቶስ ተንስእ ተለዓል ምስ በልዎ፣ 40 ዓመት እግሪ ዘይነበሮ ብልመና ዝመሓደር ዝነበረ ናብ ቤተ መቕደስ ኣትዩ ንኣምላኽ ኣመስገነ ይብለና። ብድሕሪኡ እቶም ሰባት ክግረሙ ከለዉ ሃዋርያ ጴጥሮስን ዮሃንስን እንታይ እዮም ኢሎሞም? እዚ ብሓይልና ብስልጣንና ዝገበርናዮ ኣይኮነን፣ እንታይ ደኣ ብስም እቲ ንስኻትኩም ዝሰቐልኩሞ ክርስቶስ ኢየሱስ ናዝሬታዊ ብስሙ ኢና ገርናዮ ምስ በልዎም ብትብዓት ክዛረብዎም ከለዉ እንታይ ገበሩ እዩ ዝብለና? ምስ ክርስቶስ ከም ዝነበሩሲ ኣለለይዎም ኢሉ። ብምንታይ እዮም ኣለልዮሞም? ብኽዳኖም፣ ብመልክዖም ኣይኮነን። ንክርስቶስ እዮም ዝጨንዉ ነይሮም። ተግባሮም ንክርስቶስ እዩ ዝመስል ነይሩ። ስርሖም ነቲ ዝሰዓብዎ እዩ ዝመስል ነይሩ። ኩሉ ኩነታቶም ድማ ነቲ ንብረቶም ገዲፎም፣ ጣዕሚ እዛ ዓለም እዚኣ ገዲፎም፣ ደድሕሪኡ ዝሰዓቡ ንዕኡ እዮም ዝመስሉ ነይሮም እሞ፣ ዘይተማህሩ ጭዋታት ክነሶምሲ ምስ ክርስቶስ ከም ዝነበሩ ኣለለይዎም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ምስ ክርስቶስ ከም ዘላ ትልለ ነብሲ ዶ ኣላትና? ንሕና ኣብ ቅድሚ ሰባት፣ ሰባት ድማ ኣብ ቅድሜና ሎሚ እንታይ ንመስል ኣለና? ንክርስቶስ መሲልና ንክርስቶስ ዘምሰልናዮም ኣለና ዶ? ዋላ ንዓለም መሲልና ናብ ዓለም ዘእተናዮም እዮም ዝበዝሑ ሎሚ? ንመን ንመስል ኣለና? ናይቲ ትስዕቦን ናይቲ ትኽተሎን ኢኻ ትመስል እሞ፣ ሎሚ ናይ ክርስቶስ ሰዓብቲ ሎሚ ኩሉ ሓዲግና ድማ ንክርስቶስ ተኸተልቲ እንተ ደኣ ኮይንና፣ ንመን ኢና ክንመስል? ንክርስቶስ ኢና ክንመስል። ምኽንያቱ ምስ ክርስቶስ ከም ዝነበሩ ኣለለይዎም። ሎሚ ምስ ክርስቶስ ከም ዘላ ትልለ ነፍሲ፣ ምስ ክርስቶስ ከም ዘላ ትፍለጥ ነፍሲ፣ ምስ ክርስቶስ ከም ዘላ ተፈሊጣ ድማ ንክርስቶስ ዘይፈልጡ እተፍልጥ ነፍሲ ንዓይ ንዓኹም ይሃበና። ምኽንያቱ ምስ ክርስቶስ ከም ዝነበሩሲ ኣለለይዎም። ክርስቶስ እኮ ሎሚ ኣብ ማእኸልና ኣይኮነን ሎሚ ኮይኑ ክረአ። ሎሚ ክርስቶስ ኣበይ እዩ ዝረአ? ኣባይ ኣባኹም እዩ ዝረአ። እሞ መለለዪ ኣሎና ዶ? ከምቲ ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 11 ቁጽሪ 1፣ "ከምቲ ኣነ ንክርስቶስ ዝመስሎ ዘለኹ፣ ንስኻትኩም ድማ ንዓይ ምሰሉ" ዝበለና፣ ሎሚ ንመን ትመስል ነብሲ ኣለሃና? ሎሚ ብዓለም ዲና ዘለና ንዓለም ንመስል፣ ዋላ ሎሚ ንዓለም ገዲፍና ንክርስቶስ ኢና ንመስል ዘለና? ምርጫ እዩ። ንክርስቶስ ተመሰልና፣ ግብሪ ዓለም ገዲፍና ግብሪ ክርስቶስ ተገበርና፣ ዘይጠቅም ናይ ዓለም ነገር ሓዲግና ናይ ክርስቶስ ሰዓብቲ ተኾንና፣ ኣብዚ ኸዕበት ኣብ ሰማይ ድማ ናይ ዘለኣለም ህይወት ኢሉ ጐይታ ነዚ ናይ ተስፋ ቃል ይኣትወልና ኣሎ እሞ፣ ንሕና ድማ ነዚ ናይ ተስፋ ቃል ተረዲእና፣ ደቂ ተስፋ ምዃንና ፈሊጥና፣ ብኡ ብኡ መርበቦም ሓዲጎም ሰዓብዎ። ኩሉ ገዲፍና ንክርስቶስ ክንስዕብ፣ ኩሉ ሓዲግና ድማ ኣብዚ ካዕበት ኣብ ሰማይ ድማ ናይ ዘለኣለም ህይወት ምእንቲ ክንረክብ ሎሚ ንክርስቶስ ንምሰል። ሎሚ ናይ ክርስቶስ ንኹን። ሎሚ ንክርስቶስ ንስዓቦ። ንክርስቶስ ክንስዕብ፣ ንክርስቶስ ክንመስል፣ ኩሉ ሓዲግና ድማ እስኻ ትሕሸኒ ንኽንብል እግዚኣብሔር ኣምላኽና መንፈስ ቅዱሱ ልኢኹ ንዓይ ንዓኻትኩም ሓይሊ ይሃበና፣ ጎደለና መሊኡ ድማ ካብ ዓለም ኣውፂኡ ናቲ ሰዓብቲ ይግበረና። እዚ ወርሓት እዚ ኣቲናዮ ዘለና ወርሃ ጽጌ፣ ኣዴና ቅድስት ድንግል ማርያም ምስ ሰሎሜን ምስ ዮሴፍን ንወዳ ክርስቶስ ህፃን ሕጃ ናብ ግብፂ ዝተሰደህሉ እንዝክረሉ ወይ ድማ እነስተንትነሉ ወርሓት እዩ። ስደት ኣዴናን ስደት ጐይታናን ኣብ 3 ዓመት ኣብቂዑ፣ እቲ ነብሲ ህፃን ዝደሊ ዝነበረ መይቲ እሞ፣ ነቲ ህፃንን ነዲኡን ሒዝካሲ ናብ ምድሪ እስራኤል ተመለስ ዝብል ሕልሚ ዝተረኣዮ ዮሴፍ፣ ሎሚ ስደትና ኸብቅዕ ክንጽሊ ግብኣና። ንሪኦ ዘለና ኣብ ልዕሊ ኣሕዋትና ኣብ ሊብያ ዝወርድ ዘሎ። ኣብ ዓለም እኮ ከም ኤርትራዊ ዋና ዘይብሉ ሰብ ዋላ ሓደ የለን። በዓል በትሪ ጻወተሉ፣ በዓል ካራ ጻወተሉ፣ ኩሉ ነገር ይጻወተሉ። ንሪኦም ዘለና ውይ ክብሉ ከለዉ ንሕና ዝግብኣና ዶ ንገብር ኣለና? ንሊብያ ዲና ኸይድና ክነድሕኖም? ኣይኮነን። ኣብ ሊብያ ኣሎ እግዚኣብሔር። እግዚኣብሔር ዶ ንጽውዖ ኣለና? ናይ ብሓቂ ዝሕዝን ሰብ ካብ ኣቕሓ ዝሓሰረሉ፣ መናእሰይና እተዋረዱሉ፣ ኣዋልድና ንቡር ዝሰኣናሉ፣ ህፃናትና ዝዘኽተምሉ፣ እዚ ንሪኦ ዘለና ወርሓ ስደት ናይ ኣዴና ቅድስት ድንግል ማርያምን ናይ ጐይታናን እናዘከርና፣ ከምቲ ስደትካን ስደት ኣዴኻን ዘብቅዐ፣ ስደትና ድማ ኣብቅዓልና ኢልና ክንጽሊ ግብኣና። እንታይ ዝወለዶ እዩ ኣብ ሊብያ ሕማቕ ንርኢ ዘለና? ስደት ዝወለዶ። እንታይ ኮይኑ እዩ ጐይታ ተሰዲዱ? ኣብ እስራኤል ምቕማጥ ከሊኦሞ። እንታይ ኮይኖም እዮም ኣሕዋትና ናብ እስራኤልን ናብ ኩሉ ፋሕ ኢሎም? ኣብ መሬቶም ምቕማጥ ስኢኖም። ንእግዚኣብሔር ክንነግር ግብኣና። ከምቲ ብቐዳማይ ዝበልናዮ፣ ዕዳ ኣለና። ንሕና ድማ ክንጽልየሎም ይግብኣና። ናብ ኣምላኽ ክንጠርዓሎም ይግብኣና። እቲ ኣውያቶምሲ ዋላ ለይቲ እኮ እዩ ኣብ ኣእዛንካ ዘእዊ። ሕልና ዘይብሉ ሰብ ተዘይኮይኑ ነቲ ርእዩ ዝድቅስ እንድዒ። ህይወት ዘለዎ ዝወለደ ከም ሰብ ዝተቖጽረ እንድሕር ኮይኑ፣ እዚ እናረኣየ ዝድቅስ ናይ ብሓቂ ዘደቅስ ኣይኮነን። እሞ ናብ ኣምላኽ ንንቃሕ። ንገሩልና እናበሉ ከእውዩ ከለዉ፣ ሰብ ኣለዉና ኢሎም እኮ እዮም ንዓና። እሞ ሰብ ዶ ንኾኖም ኣለና? ዓዲ ሰላም፣ ዓዲ ፍትሒ፣ ዓዲ ስራሕ፣ ዓዲ ኩሉ ስለ ዘለና ንዓታቶም ክንዝክሮም ዶ ኣይግብኣናን? ክንዝክሮም እባ ግብኣና። እሞ ሕጂ እውን እግዚኣብሄር ክበጽሖም፣ ስደት ከብቅዕ፣ እዚ ዘሎ ኣውያት ናብ እልልታ፣ እዚ ዘሎ ስቓይ መከራ ናብ ሓጎስ ክቕየር፣ ስደት ክዓርፍ ሎሚ ክንጽሊ ግብኣና። ናብ ኣምላክ ክንነግር ግብኣና። ኩሉ እግዚኣብሄር ዘይከብረሉ፣ ከምቲ መርበቦም ሓዲጎም ብኡ ብኡ ንጎይታ ዝሰዓብዎ፣ ኩሉ ቂም፣ ቅርሕንቲ፣ ኩርዓት፣ ትዕቢት፣ ምፍልላይ ገዲፍና ንክርስቶስ ንስዓብ እሞ እግዚኣብሄር ድማ ዝገብሮ ኣለዎ። እሞ እግዚኣብሄር ነቶም ኣብ ጭንቂ ዘለዉ መስተርሆ ፍጠረሎም። ብጸሎት ንዘክሮም። ዘርሁ መን እዩ? እግዚኣብሄር እዩ። መቑሕ ዝሰብር፣ ሰንሰለት ዝበትኽ መን እዩ? እግዚኣብሄር እዩ። ብተኽ ንበሎ ግን። ናይቶም ሓያላት ኢና ዝብሉ ቅልጽም ዘድቅቕ፣ ነቶም ከማና መን ኢሎም ዝዕበዩ ዝጀሃሩ ድማ ትሕቲ መሬት ዘውድቕ ኣምላኽ እኮ እዩ ዘሎ። እሞ ክንጽልየሎም ይግብኣና። መሳኪን ካብቲ ቤት ማእሰርቲ ወፂኦም ክሃድሙ ትሪኦም፣ ናበይ እዮም እሞ ክሃድሙ? ካብ ገዛ ወፂኻ ናብ ጎልጎል መን እሞ ክቕበሎም? እግዚኣብሄር ክቕበል፣ እግዚኣብሄር ዝቕበልዎም ክልእኹ እንታይ ክንገብር ግብኣና? ክንጽሊ ግብኣና። ንእግዚኣብሄር ክንነግረሎም ግብኣና። ናተይ ናትኩም ንእግዚኣብሄር ምንጋር እዩ። ብሕልና ምዝካር እዩ። ስቓይኩም ስቓይና እዩ። ማእሰርትኹም ማእሰርትና እዩ። መከራኹም መከራና እዩ። ኣውያትኩም ኣውያትና እዩ ኢልና ተስፋ ክንኮኖም፣ እግዚኣብሄር ድማ ኩሉ ኩነታት ክቕይር ድማ ቅዱስ ፍቓዱ ይኹነልና። ስደት ኣብቂዑ፣ ሰላም ኮይኑ፣ ህድኣት ተረኺቡ፣ ዓሪፍና እንቕመጠሉ ዘመንን ግዜን እግዚኣብሄር ይሃበና። እግዚኣብሄር ክህበና ሃብ ንበሎ፣ ንጸሊ። ከምቶም ኣብ ስልጣን ኮይኖም ኣመት ህዝቦም ዘይገብሩ፣ መን ኪድ ኢልዎም፣ እንታይ ክገብሩ ኸይዶም ኢሎም ዘሽካዕልሉ ከምኣቶም ኣይንኹን። እንታይ ኮይንና ዲና ኣብዚ መጺና ዘለና? ዝሓሸ ናብራ ደሊና ዶ ኣይኮንናን? ዝሓሸ ናብራ ደልዮም ንሳቶም ድማ ሰብ እንድዮም ክነብሩ ደልዮም። ጽቡቕ ናብራ፣ ከብዱ ክነስዕ፣ ክዳኑ ክቕይር፣ ኣብ ሙቕ ክነብር ዝጸልእ ሰብ ኣሎ ድዩ? የለን። ንሱ ደሊና ዶ ኣይኮናን ኣብዚ መጺና? ኣብ ኣሜሪካ ጽድቂ ኣሎ ኢሎምና ዲና መጺና? ኣይኮናን። ናብራ ከነመሓይሽ ኢና መጺና። ንሳቶም ድማ ናብራ ከመሓይሹ ኢሎም ግን ኣይበጽሕዎን። ምድረ በዳ ይዓግቶም፣ ባሕሪ ይውሕጦም፣ ኩሉ ድማ ይቃለሶም ኣሎ። እግዚኣብሄር ኢዱ ተሰዲዱ ግና ባሕሪ ክሃድእ እዩ። እቶም ዘሳቕዩ ዘለዉ ድማ ሰብ ቀላጽም ዝመስሎም ቀላጽሞም ድማ ከም ጡጥ ክኸውን እዩ። እሞ እግዚኣብሔር ቅልጽሙ፣ እግዚኣብሔር ሓይሉ ልኢኹ ንኸድሕኖም ፍቓዱ ይኹነልና። ብኡ ብኡ መርበቦም ሓዲጎም ሰዓብዎ። ኩሉ ሓዲግና፣ ኩሉ ገዲፍና፣ እግዚኣብሔር ዘይከብረሉ ቆሪጽና ደርቢና ንኣምላኽ ዝስዕባ ነፍሳት ይሃበና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ይስማዕኹም። ስለ ቃሉ ኣምላኽና ምስጋና ይብጽሓዮ። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹን መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። መንገድኻ ክትመርሓኒ፣ ጸሎተይ ክትርድኣኒ። ክትንጽሃኒ ካብ ማእሰርተይ ክትፈትሓኒ፣ ካብ ሽግር እውን ከተውጽኣኒ። ጽሊ ኣለኹ ኣብ ቅድሜኻ፣ ንኽትመጽእ ብሓይልኻ፣ መንገድኻ ክትመርሓኒ፣ ድልየተይ ክትረድኣኒ። ክኽተሎ መገድኻ፣ ደግፈኒ ብጸጋኻ፣ ናይ ህይወት ማይ ከተፍስስ፣ ንሓጢኣተይ እውን ክትድምስስ። ጽሊ ኣለኹ ኣብ ቅድሜኻ፣ ንጽህ ብሓይልኻ፣ መንገድኻ ክትመርሓኒ፣ ድልየተይ ክትረድኣኒ። ኣጽዋር ናይ ሰይጣን ደምሲሰ፣ ክኽተለካ ገስጊሰ፣ መስቀል ሒዘ ክስዕበካ፣ ሰፈር ክረክብ ኣብ ቤትካ። ጽሊ ኣለኹ ኣብ ቅድሜኻ፣ ክትረድኣኒ ብጸይልኻ፣ መገድኻ ክትመርሓኒ፣ ድልየተይ ክትረድኣኒ። መዲበየ ብዓንተቦ፣ ነቲ ኣሰርካ ክስዕቦ፣ ስለዚ እውን ሓግዘኒ፣ ብመንፈስካ ኣትብዓኒ። ጽሊ ኣለኹ ኣብ ቅድሜኻ፣ ንኽነጽህ ብሓይልኻ፣ መንገድኻ ክትመርሓኒ፣ ድልየተዩ ክትረዳኒ። ብዘይሕሶ ቃሎም መድኃኔዓለም ኣድሒኑና፣ ብዘይሕሶ ቃሉ ደስ ይበለና፣ ደስ ይበለና። እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና። እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና። እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና። እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔዓለም ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና። እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና። እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ኃይለ ልዑል ጸለላ፣ መንክር ግርማ፣ ኃይለ ልዑል ጸለላ። አማን፣ አማን፣ መላእክት ይዌድስዋ። አማን፣ አማን፣ መላእክት ይዌድስዋ። አማን፣ አማን፣ መላእክት ይዌድስዋ። አማን፣ አማን፣ መላእክት ይዌድስዋ። መንክር ግርማ፣ ኃይለ ልዑል ጸለላ። መንክር ግርማ፣ ኃይለ ልዑል ጸለላ። አማን፣ አማን፣ መላእክት ይዌድስዋ። አማን፣ አማን፣ መላእክት ይዌድስዋ። አማን፣ አማን፣ መላእክት ይዌድስዋ። አማን፣ አማን፣ መላእክት ይዌድስዋ። መንክር ግርማ፣ ኃይለ ልዑል ጸለላ። መንክር ግርማ፣ ኃይለ ልዑል ጸለላ። አማን፣ አማን፣ መላእክት ይጼልልዋ። አማን፣ አማን፣ መላእክት ይዌድስዋ። አማን፣ አማን፣ መላእክት ይጼልልዋ። አማን፣ አማን፣ መላእክት ይዌድስዋ። ነፍሰይ ናብ ኣምላኽ ማዕቆባ፣ ልዕል ናባ ምሳኻ ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ፣ ነፍሰይ ናብ ኣምላኽ ማዕቆባ፣ ኣእዳወይ ልዕል ናባኻ፣ ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ፣ ነፍሰይ ናብ ኣምላኽ ማዕቆባ፣ ኣእዳወይ ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። እግዚኣብሔር ኣምላኽና ዝተመስገነ ይኹን። ዝማሬ ክንቀበል ኣምላኽ እግዚኣብሔር ኣምላኽ ይመስገን። ማይክሮፎን ዶ ክንጥቀመላ? እዚኣ ብርሃነ ክንጥቀመላ ደሊ። ሕራይ ውሰድ። ክሳብ ኣበይ ቀሺ ትመጽእ። ኦኬ። ነርቨስ እንዳኾንኩ ይመስለኒ። ወረቓቕቲ ድማ በዚሑ። ንግሆ ኣጸቢቐ ይቐረብ እሞ፣ እቲ ሰዓት እንዳኣኸለ ክኸይድ ከሎ፣ እዚኣ ተዛረብ፣ እዚኣ ግበር፣ እዚኣ ግበር ብሉኒ እሞ፣ ንዐን ክጽሕፈን ክብል ከለኹ፣ በቃ እቲ ወረቐት ይበዝሕ። ኤኒወይ፣ ትማሊ ኣብዚ ቀብሪ ንዘይነበርኩም ሰባት እዩ፣ ኣቶ ነጋሽ መሓሪ፣ ሰርቪስ ኣብዚ ነይሩ ማለት እዩ። ሕጂ በቲ ቦርድ ድማ ኣነ ነቶም ስድራ ቤት ብምሉኡ ጽንዓት ይሃብኩም ይብል። ብዛዕባ ዝሓለፈ ሰሙን እንተ ደኣ ዘኪርኩም፣ ዝኾነ ስክፍታ እንተ ደኣ ኣልዩሲ ንጽጌረዳ ተዛረቡ ኢለ ነይረ ማለት እዩ። ሕጂ እሱ ከም ዘይሰርሕ ብሶኒ ፈሊጠዮ ማለት እዩ። ሕጂ ኣብ ገዛና ቴሌፎን ተደዊሉሲ፣ ሓውና ጴጥሮስ ኣብዚ ትህሉ ትኸውን፣ ተደዊሉ ናይ ሴኩሪቲ ስክፍታ ከም ዘሎ ነጊሩኒ ማለት እዩ። ሕጂ ነዚ 2002 ማለት እዩ፣ እዘን ተሪፈን ዘለዋ ሰለስተ ወርሒ ንጽጌረዳ ጥራሕ ኣይትንገርዋ። ንዓይ፣ ንዮሴፍ፣ ንጽጌረዳ፣ ንሰለስቴና ንገሩና ማለት እዩ። ሕጂ እቲ ናይ ሴኩሪቲ ስክፍታ እንታይ እዩ? I think ኢንሲደንት ኣብዚ ሓደ ጉዳይ ነይሩ መስለኒ፣ ሓደ ሕሙም ዝኾነ ሰብኣይ ሓደ ሰንበት ኣብዚ መጺኡና ስለ ዝነበረሲ፣ ዝተሰከፍኩም ሰባት ኣለኹም። ኤኒወይ፣ ሕጂ እንታይ ኢና ክንገብር? ክንዲ ሓደ ካብዞም ደቂ ተባዕትዮ ሓደ ሸሞንተ ሰባት እንተ ንረክብሲ፣ ንሕና ኣብቲ ቦርድ ብዛዕባ እዚ ጉዳይ ተዘራሪብና መፍትሒ ክንረኽበሉ ክንፍትን ኢና። ስጋዕ ንሕና ተዘራሪብና መፍትሒ ንረክብ ግን፣ እንተ ክኢልኩም ሸሞንተ ሰባት በጃኹም ቮለንቲር ግበሩ። እዞም ሸሞንተ ሰባት እንታይ ኢኹም ክትገብሩ? ኣብ ክልተ ወርሒ ሓንቲ ሰንበት ኣቐድም ኣቢልኩም መጺኹም ምስኦም ኣቦታትና ቤተ ክርስቲያን ክኽፈት ከሎ ምስኦም ክትኮኑ፣ ካልኣይ ድማ ኣብ ወጻኢ ጠጠው ኢልኩም ድማ መን ይኣቱ ኣሎ መን ይወጽእ ኣሎ ክትሰምዑ፣ ዘይንደልዮም ሰባት እንተ ደኣ መጺኦምና በቃ 911 ክትድውሉ እሞ፣ 911 እውን ምድዋሉን ኣያስፈልግን እዩ። ምኽንያቱ ነቶም ንኣብዚ ቤተ ክርስቲያን ዝረድኡና ፖሊስ ኦፊሰርስ ጽቡቕ ርክብ ስለ ዘለና፣ ዝኾነ ጉዳይ እንተ ደኣ ኣልዩሲ ንዓና ደውሉልና፣ ባዕልና ክንመጽእ ኢና ኢሎምና ኣለዉ እሞ፣ ነዚ ስክፍታ እዚ ንኸነደቀሶሲ በጃኹም ሸሞንተ ኣቦታት ኣብ 2 ወርሒ ሓንቲ ሰንበት ሰዓት 5 ንኽትመጹ ትኽእሉ እንተ ደኣ ኾንኩም። እዞም ንሕና ዓዲ ኳላ ኣስመራ ንነብር ሰባት ናብዚ ንኸነረክብ ሰዓት 3 ናይ ለይቲ ክንመጽእ ኣለና ማለት እዩ እሞ፣ ስለዚ እቶም ኣብዚ ዘለኹም በጃኻትኩም ሓደራ ተወከሱና እሞ እቲ ስኬጁል ኣውፂና መዓስ መዓስ ከም ትመፁ ከነበለኩም ማለት እዩ። ካልኣይ ድማ እዞም ደቅና ኣብቲ ላዕሊ ነዞም ህፃውንቲ ዝኸውን ሓደ ቦታ ተዘጋጅዩ ነይሩ። ግን እቲ ዘሎ ሽግር እቲ ኣስካላ ናብቲ መውፅኢ ብጣዕሚ ሉስሉስ እዩ። ሕጂ እዞም ደቅና ካልሲ ገይሮም ክኸዱ ከለዉ ክወድቁን ክጉድኡን ስለ ዝኽእሉ በጃኻትኩም ካብ እዞም 8 9 ዓመት ዘለዎም ቆልዑት ምሳኻትኩም ኣብ ቤተ ክርስቲያን ንክኣትዉ በጃኻትኩም ቤተ ክርስቲያን ትላዎ። ምኽንያቱ እቲ ሓፂን ካብ ሓፂን ዝተሰርሐ ስለ ዝኾነ ሲ ኣብኡ እንተ ደኣ ወዲቖምና ሲ ርእሶም ገሊኦም ንኸይጉድኡ እዚ ሓደራኹም። ካልኣይ ድማ ንዲያቆን ሓውና መርዓ ብዝምልከት 135 ሰባት ተመዝጊብኩም ኣለኹም። ካብቶም ዘይተመዝገብኩም በጃኻትኩም ተመዝገቡ። እዚ ድማ ንምንታይ ኢለን ዘለዋ ኣዴታት ክንደይ ምግቢ ኢና ክንእዝዝ ድማ ቴንዳ ቴንት ከድልየና ድዩ ኣየድልየናን ንዝብል ሕቶ ንምምላስ እዩ እሞ በጃኽን እቶም ዘይተመዝገብኩም ተመዝገቡ። ሎሚ ማሕበር ተስፋ ፋዱስን ፈረቓን ኦረዲ ኣኺሉ እዩ ማለት ክትከዱ ኣለኩም። ኦኬ፣ ኣዴታት ናይ ማሕበር ተስፋ ኣኼባ ኣብ ሩም 126 ኣብቲ ደገ ሰላም ንጸጋም ክትብላ ከላ እታ ካልኣይቲ ዘላ ክፍሊ ማለት እዩ። በጃኻት ክንምጻእ ኣኼባ ኣለና ኢለና ኣለዋ። ኣብኡ ድማ ሕምባሻ ስዋ ጥራሕ እዩ ዘየለና እምበር ኩሉ ተቐሪቡ ኣሎ። መጻ ኢለና ኽና ኣለዋ። ዝመጽእ ዘሎ ቀዳም ድማ ኦክቶበር 16 ዳርጋ ሰዓት 3 ማሕበር ተስፋ እውን ምሳሕ ኣዘጋጅየን ኣለዋ እሞ ኣዴታት ብመልእኽን ተዓዲምክን ኣለኽን ተባሂልክን ኣለኽን። ናይ ኣቦታት ግን I don't know። ኦኬ። ኦኬ። Is that you, Hebron? Raise your hand. Okay. Hebron, I think he's shy, but he's my new friend at church. Next week, he's promised to bring me $5 for TV Tawado. Hebron. You can stand if you want to. Don't be afraid. Okay, you turn around and say hello to everyone. Okay. ሎሚ ንግሆ ሓውና ዓንደ ማርያም ሃይለ ኣብ እቲ ናይ ሓዘን ናይ ኣቦይ ነጋሽ እዩ ዘሎ። ቤተሰብ 600 ቅርሺ ልኢኾም ኣለዉ። ንዑ ከብፅሕ መፂኡ ነይሩ ማለት እዩ። ሓደ ሓውና ድማ ጸሎት ግበሩለይ ኢሉ 1300 ዕሽር ሂቡና ኣሎ። ሓደ ቤተሰብ ናይ ኣቦና ነጋሽ ያ፣ ኦኬ፣ ሓንቲ ሓፍትና ድማ ጽገወይኒ ዘካርያስ ሽም ክርስትና ጸሎት ግበሩለይ ኢላ 50 ቅርሺ ሞባ ንመድሃኒ ዓለም ሂባ ኣላ። ሓውና መንግስ ዘሚካኤል ንቲቪ ተዋህዶ ኢሉ 500 ቅርሺ ሂቡና ኣሎ እሞ ነመስግን። እቶም ካልኦት ናብ ቲቪ ተዋህዶ ድማ ዘይበልኩም በጃኹም ሓግዙ። ኣብዚኣ ፕሮባብሊ ክጋገ ክኸውን እየ፣ ግን ሓንቲ ሓፍትናሲ ወለተ ሰንበት ገብረ መስቀልን ሃይለ ገብረ መስቀልን ኢላ 200 ቅርሺ ንፍትሓት ሂባትና ኣላ። ካብኡ ድማ ሽሞም ክገልጹ ዘይደልዩ ደቂ መድሃኔ ኣለም ዕሽር ኢሎም 1100 ሂቦምና ኣለዉ። ካብዞም ሎሚ ዘፍትሑ ናይ ግርማዊት ስድራ ቤት ድማ ናይ ፍትሓት ኢሎም 100 ሂቦም ኣለዉ። ካልእ ዝረሳዕኩ እንታይ ኣሎ? ኦ፣ ያ፣ ኣረጋሽ ሓፍተይ፣ እዚ ትግርኛ ዘረባኻሲ ይመሓየሽ ስለ ዘሎ፣ ናይ ሓደ ክፍሊ ወዲእካ ስለ ዘለኻሲ ሰርቲፊኬት ክትወሃብ ኣለካ ኢላ ጉስጓስ ጀሚራ ኣላ፣ እማ ርድእዋ። I think that's it. ኦኬ፣ ብሩኽ መዓልቲ። ኦኬ፣ ኣቦይ ቀሺ፣ I think እንተ ደኣ ተረዲኡ ኮይነ እንታይ ዝብል ዘሎ፣ for those of you who are online and watching this TV live stream, please donate to TV ተዋህዶ. There is a GoFundMe page started, and the goal is, I think, about, what, $200,000, and every dollar that can be contributed would be very much appreciated. Okay. ዕጣን። ናይ ጽንሃን ዕጣንን ጽጌ ድንግል እያ ትበሃል። ሕራይ፣ እግዚኣብሔር ኣምላኽ ይቀበለልኩም። ጽንሃን ዕጣንን ከኣ ኣምጽያ ኣላ ጽጌ ድንግል እትበሃል እሞ እግዚኣብሔር ኣምላኽ ይቀበለልኩም። ሕራይ፣ ናይ ቤት ትምህርቲ ሰንበት ደይተመዝገብኩም እንተልዮም ደቅና ሓደራ ነመዝግቦም እሞ ክላስ ጀሚሮም እዮም ዘለዉ። ቀዳምን ሰንበትን እዞም ሃይ ስኩል ድማ ሎሚ ሰዓት 5 ድዩ መምህረይ? 7:30 ናይ ሃይ ስኩል እቶም ዓበይቲ ማለት እዩ። ምስ መምህር ተኽሉላ እሞ ሓደራኹም ሒዝኩሞም ኮፍ ንበል። ኣተንድ ክገብሩ ከዓኒ ንንገሮም። ልዕሊ ኩሉ ግን ንመዝገብ ይመዝገቡ እሞ ክሳተፉ ከለዉ እቲ ኣክሰስ ክረኽቡ በቲ ዙም ማለት እዩ። እግዚኣብሔር ኣምላኽ ይደግፈና። ጥዑም መዓልቲ ግበሮ። እግዚኣብሔር ኣምላኽ እተጸለየ ጸሎት፣ እተዘመረ መዝሙር እግዚኣብሔር ይቀበሎ። እቲ ዝሰማዕናዮ ቃል ድማ ኩሉ ሓዲግና ክንስዕቦ፣ ኩሉ ሓዲግና፣ ኩሉ እኳ ይበለና እንደሎ ንዓና ግን ሓንቲ መዓልቲ ሃቡኒ እሞ ኣነ ኸኣ ኩሉ ዕረፍቲ ክበኩም ብነጻ። ሓንቲ መዓልቲ ንዑ ናባይ ገጽኩም ግበሩ ጥራይ ዝብለና ዘሎ ኣምላኽ እሞ ናብኡ ክንመጽእ ዕረፍቲ ክንረክብ፣ እቲ ኣብ ልዕሌና ኣንጸላልዩ ዘሎ ሕማቕ ደመና ጥፍኣት ክቕንጥጠልና እግዚኣብሔር ኣምላኽ ይጽውዓና ኣሎ። እቲ ንዓና ዝንበብ ቃል ክንመሃረሉ እዩ። ከም ሰብ ነነዌ መዓት ኣብ ርእሲኦም ምስ ኣንጠልጠለ ተማህለሉ ይብል። ኣብ ርእሴናን ኣብ ርእሲ ኣሕዋትናን ኣብ ርእሲ ደቅናን ኲናትን ህውከትን የንጸላሉ ኣሎ። ስደትን መከራን የጥፍኣና ኣሎ። እንታይ ንግበር ሕጂ? ናብ እግዚኣብሔር ንመለስ። ኩሉ ግድፍ ኣቢልና ካልእ ዓለም ኣይትሰምዕን እያ፣ ንዓኣ እኳ ኣይኮነትን። ናብ እግዚኣብሔር እንተቐሪብና ግን ኩሉ ይከኣሎ እዩ እሞ እግዚኣብሔር ኣምላኽ ምሕረቱ የውርደልና። ኣድንኖ። ኣድንኖ ኣርእስቲክሙ ቅድመ እግዚኣብሔር ኣምላክነ በእደ ገብሩ ካህነ ከመ ይባርከነ። ኣሜን። እግዚኣብሔር ይባርከነ። ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ብኽቡር ደም ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ፣ ንነገስታትን መኳንንትን ንኻህናትን ምእመናንን ንቅዱስ ህዝብን ንጹህ ዘበንን መዕቆቢ ክትከውን ዝጸዋዕካያ ቤተ ክርስቲያን ክሓልዋ፣ ኣብዛ ቅድስት ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም፣ ምእንቲ ስግኡ ስጋ መለኮት፣ ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባኦት ወዲ ማርያም ድንግል ብድንግልና ሕሊና ንጽህቲ ብድንግልና ስጋ ሕትምቲ ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም። ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍትሓኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም። ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍትሓኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። በእንተ እግዝእትነ ማርያም መሓረና ክርስቶስ፣ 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 በእንተ እግዝእትነ ማርያም መሓረና ክርስቶስ። በእንተ እግዝእትነ ማርያም መሓረና ክርስቶስ፣ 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 በእንተ እግዝእትነ ማርያም መሓረና ክርስቶስ። እግዚኣብሔር የሃሎ ምስለ ኩልክሙ። መንፈስከ። ኣሜን። እግዚኣብሔር ይባርኸና። ዝተቐበልናዮ ስግኡን ደሙን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረክብ ስልጣን ይሃበና። ምሕረት ዝመልአት በረኸት ቅድስቲ ኢድካ ንዓኹልና ጸበለና። ካብ ኩሉ ክፉእ ምግባር ኣርሕቐና። ናብ ኩሉ ምግባር ሰናይ ከኣ ጸምረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ። እግዚኦ ነአኵት ነሢአነ ጸጋ ዘመንፈስ ቅዱስ። በሰላም። ምምጻእና ናብዚ ቅዱስ ቦታኻ ብሰላም ዝገበርካ ጐይታ፣ ነናብ ቤትና ምእታውና ድማ ብሰላም ግበረልና። ኣብዚ ቅዱስ ቦታኻ ተጋቢእና ንዘለና፣ ኦ ጐይታ፣ እቲ ንሕና ዘይንፈልጦን ንሕና ዘይሓሰብናዮን ንሕና ዘይመደብናዮን ሰናያትካ ኩሉ መሊእኻ፣ ኦ እግዚኣብሔር ኣምላኽና፣ ሕቶና መሊስካ ናብ ቤትና ክንከይድ፣ ጥራይና ከይንኸይድ ከይትሓድገና ንልምነካ ኣለና። ኣሜን። ኦ እግዚኣብሔር ኣምላኽና፣ ኣቱም እትጽዕሩ ጸር ዝኸበደኩም ናባይ ንዑ ከም ዝበልካና፣ ኣብዚ ቅዱስ ቦታኻ መጺና ተጋቢእና ኣርፊድና እሞ፣ እግዚኣብሔር ኣምላኽ፣ ሕጂ እውን ጾርና ክትጸውር፣ ሕቶና ክትምልስ ንጽውዓካ ኣለና። ኣሜን። ነቶም ኩሎም ባሮትካ፣ ብዙሕን ውሑድን፣ ሕቡእን ግሁድን፣ ናብ ቤትካ መብኦም ንሰደዱን ንዘምጹን ድማ ኣብቲ ዘይሓልፍ መዝገብካ ጸሓፈሎም። ኣሜን። እግዚኣብሔር ኣምላኽና፣ ኣብዚ በረኸትካ ኣፍስሰሎም። ኣብታ ትመጽእ ቤትካ ድማ እግዚኣብሔር ኣምላኽና ኣብ የማንካ ኣቑሞም። ኣሜን። ኦ ጐይታ፣ ነቶም ዝሓመሙ ፈውሰልና፣ ተኣስሩ ፍትሓልና፣ ፋሕ ኢሎም ዘለዉ ኣክበልና። እግዚኣብሔር ኣምላኽና፣ ኣብ ጸሎት ዘክሩና ንዝበሉና፣ እስኻ ኣብ ዘለውዎን ድልየቶምን ልዕሊ እቲ ንሳቶም ዝፈልጥዎን ዝደልይዎን ትፈልጥን ኣዛይድካ ትህብን ኣምላኽ ኢኻ እሞ፣ ክትዝክሮም ንልምነካ ኣለና እግዚኣብሔር ኣምላኽና። ነቶም ዝዓረፉ ባሮትካ ነብሲ ወልደ ዮሃንስ፣ ገብረ ህይወት፣ ሃይለ ሚካኤል፣ ሃይለ ሚካኤል፣ ወልደ ሚካኤል፣ ሃብተ ሚካኤል፣ ገብረ መስቀል፣ ሃይለ መስቀል፣ ገብረ ክርስቶስ፣ ወለተ ነቢያት፣ ወለተ ጊዮርጊስ፣ ወለተ ሰንበት፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ኣመተ ጽዮን። ነፍሲ ኩሎም ሰማዕታት ኤርትራ ገነት መንግስተ ሰማይ ኣዕርፈልና፣ ንዝሓዘኑ ኩሎም መጸናንዒ መንፈስካ ስደደልና። ኦ እግዚኣብሔር ኣምላኽና፣ ንሃገርናን ህዝብና ሰላምካ ከተውርድ ንልምነካ ኣለና። ኣብ ልዕሌና ዝዝንቢ ዘሎ መዓትን መከራን ከተህድኣልና ንዓኻ ይከኣለካ እዩ እሞ ንልምነካ ኣለና። ብጸሎት ኩሎም ቅዱሳን ኣማላድነት ኣዴና ቅድስት ድንግል ማርያም ሰላምካ ሃበና እግዚኣብሔር ኣምላኽና። ኦ ጐይታ፣ ህፃን የዕብየልና፣ ወለድኻ ዓቅበልና። እግዚኣብሔር ኣምላኽና፣ ንኹሎም ባሮትካ ንሓልዮት ቤትካ ደው ንዝበሉን ንዝለኣኹን ንዘገልገሉን ድማ በረኸትካ ከተፍስሰሎም፣ ረድኤትካ ክትህቦም፣ ጉስነትካ ከተዕዝዘሎም፣ ኩሎም ባሮትካ ናባኻ ነማዕቕቦም ኣለና። እግዚኣብሔር ኣምላኽና ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣብ ሰማይ ሕደገልና። ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስመት የድሆ ለኣቡነ ጴጥሮስ። Bro, I keep tripping over this, bro. Watch out, use my truck. Watch out, watch out, watch out.